በስመ አብ ወወልድ ወመንፈስ ቅዱስ አሐዱ አምላክ ዘላለም ስለን አሐዱ አምላክ ዝንቱ መጽሐፍ ሥርዓት ዘወፃ መንበር ማርቆስ ሐዋርያ መካነ ማልቃ ዘምስል ዘአንበሩ መምህራን ሊቃ ጳጳሳት ክቡራን መጋቢያን ምስጢሩታን ሃይማኖት ዘትናገሮም እግዝእትነ ማርያም ዘልፈ በአመት ናገሮም በራእይ ወበአመት ናገሮም በሕልም ወበአመት ናገሮም በጋድ ሁሉ ምንቱ አባ አብርሃም ወአባ ማርቆስ ወአባ ማቴዎስ ገባርያነ መንክራዞ ዘናነገሮ ምሳሌ ጽሑፎ ውስተ መጽሐፈ ተአምር ያለ እግዝእትነ ማርያም ዘከመ ተናገሮሙ ዘከመ ገብረት ሎሙ ተአምራተ ወመንክራተ ወመጽሐፈ ሥርዓቶም ተተርጎመት መንገለ አረቢ ለግዕዝ በብሔረ አጋዚት በመዋዕለ ጳጳሳቲነ አባ ሚካኤል ወአባ ገብርኤል ኤጲስቆጶስና አባ ዮሐንስ ማሞጽ ውስተ ብሔረ አጋዚት በሰለስቱ ዓመት በመዋዕሊሁ ለንጉሥ ዘርዓ ያዕቆብ ዘተሰምየ ቆስጠንጢኖስ መንግሠ በሰባቱ ዓመት ወመጽሐፈ ሥርዓቶም ከመዝ ይብል በኩሉ እሑድ ሰንበት ለለሰሙኑ ወበኩሉ በዓላት ያለ እግዝእትነ ማርያም እያጽኑ አንቦተ ተአምር ያለ እግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ብዙ ትፍስሕት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ ታሕተ እግዚአብሔር ወአውገዙ ከመ ኢያብጥሉ አንቦተ ተአምር ያለ እግዝእትነ ማርያም በኩሉ እሑድ ሰንበት ወበኩሉ በዓላት ያለ እግዝእትነ ማርያም ወበዓላት ሐሰት ዝውውቱ አመሰብሑ ለነሐሴ ቅጽረታ ወአማእስሩ ወሰዱሱ ፍልሰተ ሥጋ እስከ እስራ ወአሚሩ ሰዱሰ መዋዕለ ይግቦር በዓለ ከመ ትንሣኤ ወልዳ አማእስሩ ለመስከረም በዓይተ ስእላ ለእግዝእትነ ማርያም ውስተ ሀገረ ጸደንያ በመካነ መሪና ወይእቲ ስእል ትመስል ውስተ ሥጋ ወያንጸፈጽፍ አፍ እምኔሃ አመ እስራ ወአሚሩ ለዝወር ወአመ እስራ ወአሚሩ ለጥቅምት ወአመ ሰዱሱ ለኅዳር በዓታ ውስተ ደብረ ቁስቋም ወአመ እስራ ወአሚሩ በዘርየ ዘካርያስ ተቋመ ማኅቶት ወአመ ሰሉሱ ለታኅሳስ በዓታ ውስተ ቤተ መቅደስ አመ እስራ ወአሚሩ ለዝወር ወአመ እስራ ወሰኑይ በዘገብረ በዓለ ደቅስዮስ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወሀቦቶ ልብሰ ዘይተገብረ በእደ ሰብእ ወመንበር ዘኢይነብር ዲቤሁ ካልእ አመ እስራ ወሰሙኑየና አመ እስራ ወተሱ በዘወለደቶ ለመድኃኒነ በዝወር ወአመ እስራ ወአሚሩ ለጥር ዕረፍታ ወአመ አስሩ ወሰዱሱ ለየካቲት በዘወሀባ ወልዳ ኪዳነ ምሕረት ለዘገብረ ተስካራ ወለዘጸውዐ ስማ ወአመ እስራ ወአሚሩ ለዝወር ወአመ እስራ ወአሚሩ ለመጋቢት ወአመ እስራ ወተሱ በዘወለደቶ ለመድኃኒነ በዝወር ወአመ እስራ ወአሚሩ ለሚያዝያ ወአመ አሚሩ ለግንቦት ልደታ ቦለ ይቤሉ አመ አስሩ ለመስከረም ልደታ ወንነሰ ንብል ጥይቆ በከመ ኀሩነ አበዊነ ሊቃውንቱ ወአመ አሚሩ ለግንቦት ልደታ ወአመ እስራ ወአሚሩ ለዝወር ይትጋቡ በምድረ ግብፅ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይመጽኡ ምስራቅ ወምዕራብ ሰሜን ወምደቡብ ወእምኩሉ አህጉር ወይትዓየኑ በደባትር ወበአይመታት ወበሰቃሉ ወበአጎቦር ወይሁዙ ገቢረ በዓላ ለድንግል እምእስራ እስከ እስራዋ ሙሱ በአብይ ክብር ወበአብይ ፍስሐ ወድንግል ታስተርእዮም በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወሰማዕታት ምስሊሃ ወተንባላትሁ ክርስቲያን ይረእይዋ ገሃደ ወይገብሩ በዓላ በአብይ ፍስሐ ወበአብይ ክብር አመ እስራ ወአሚሩ ወአመ እስራ ወሰኑይ ወአመ እስራ ወሰሉሱ ምስሊሆን ወአመ እስራ ወረቡዕ በዓታ ውስተ ምድረ ግብፅ አብይ በዓል ወአመ እስራ ወሐሙሱ በዘተከለ ወልዳ አብትረ ይውሳነ ወረሰዮም አዕዋመ በዝወር ወአመ ሰሙኑ ለሰኔ በዛንቃ ወልዳ ማይ እንኮኮ ኮረፎ ሰለዶያን ወአመ እስራሁ ለሰኔ በዘተጋዋ ሐዋርያት ወዘወረደ ወልዳ ለሕንጸተ ቤታ አመ እስራ ወአሚሩ ቅዳሴ ቤታ ወአመ እስራ ወአሚሩ ለሐምሌ ወኮና ኩሎን በዓላት ያለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ 30 ያኩሩን ለእላንቱ በዓላት እግዝእትነ በዓላት ከመ እሑድ ሰንበት ወኢይግበሩ በቶን ወይምንትኒ እምዓመት እስከ ዓመት ወእስከ ለዓለም በእላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወኩሉ እሑድ ሰንበት ዘይበጽሐ ኀበ ቤተ ክርስቲያን ለሰሚዐ ተአምሪሃ ለድንግል
አውጎዝ ሊቃ ጳጳሳት ላቅደም ነዘክሮ ተስሞሙ እመይ እደው አው አንስት ለመይ ከሎም ደዌው ምክንያት እውቅ በኩሉ ወኩሉ ነውረ ዘሥጋ ወኩሉ ግብረ ዘይክል በውያ ውስተ ቤተ ክርስቲያን እስመ ለኩሎም ዘይሰሙ መጽሐፈ ተአምሪሃን ዘይትነበብ ተባርኮሙ እግዝእትነ ማርያም እመይ ለእደው እመይ ለአንስት በላንቱ በዓላተ እግዝእትነ ማርያም እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበእሑድ ሰንበት ይትጋቡ እድ ወአንስት ውስተ ቤተ ክርስቲያን ወምድረ ፍጻሜ ቅኔ ሰላም ያውፅኡ ሰርጓቲሆሙ ሰርጎ ወርቅ ወብሩር እምደዊሆሙ ወማዕጻቢሆሙ ወምክሳውዲሆሙ ወማዕዛኒሆሙ ወማዕርስትሆሙ ወባሕቱ አንስትስ ይትገልበባ ርእሰን በከመ ነገረ ጳውሎስ ወይደለዋ አስተጋቢሆን ህሊናሆን ለሰሚዐ ተአምሪሃ ለማርያም ወይኩን አብይ አርሞ አልቦ ዘይትናገሮ ዘይጸናቀወሙ ዘደክመ ነቢሮ ይስማ ወእምቅድመ አንቦተ ተአምሪሃ ለእግዝእትነ ማርያም ይባርክ ካህነ ዘየአብ ምስራቀው ምዕራበ ሰሜነ ወደቡብ ወእምዝ ያውርድ አክሊለ እንዲበልሱ ወይስግድ ቅድመ ታቦት ስልሰ ወይበል በዜማ ልዑል በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምብራቅ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምስራቀ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምዕራበ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ሰሜነ በስመ አብ ወወልድ ወመንፈስ ቅዱስ አሐዱ አምላክ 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 አሜን። ባርክ ደቡበን Yeah.
ሶሚዮ ተአምሪያ ይንሳ ቁርባነ በይት እለት ለማይ ኮሎዶው ምክንያቱ በከመንቤ ቀዳሚ ወዘይተ ኩሎ ለሲዮ ቁርባን ሶሚዮ ይሁሩ ሰበዶ ወይ ኮኖ ኮሞ ቁርባን ለመሰማ በአሚት ከመሰማ በአሚን ወለሰ ያሰብቱት መጽሐፈ ተአምሪያዎች ዳና ለእግዚእነ ማርያም ወጻኑ ሙንቱ ማምነት ስቢዱ ለእግዚአብሔር ወይ ተለቁ ስላባ ጋመረቱ ለክርስቶስ ልቁማን ወጉዛን ወቁያን በሰይፈ ቃሎም ለጴጥሮስ ወለጳውሎስ ወለነይል በሰይፈ ቃልን ለአባ ሚካኤል ወአባ ገብርኤል ወቁያን ወጉዛን ይኩኑ እስመነ ነይነሲያ ነሳይነ ስልጣነ ዚአዎም ወበንተዝ አውገዝነው አሰርነ በማእሰር ዘኢይትፈታ ዝነዘይ ያከብር በዓላቲሃ ለእግዝእትነ ማርያም ከመውሁድ ሰንበት እስካመ ይመጽእ ወልድ በስብሐቲሁ ለዓለመ ዓለም አሜን። ወዘሰ ያከብር በዓላቲሃ ለእግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ብሩክ ይኩን ስሙ እስከ ለዓለመ ዓለም አሜን። ሰግለች ወወድሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ ዘይብል በድርሳኑ ዮሐንስ አፈወርቅ ዘይብል በድርሳኑ ዘይብል ተፈስዮ እግዝእትየ ማርያም ቅድስት ድንግል ዘተሰጎ እምኔኪ እግዚአብሔር ቃል ወወፅአ እምኔኪ ተፈስዮ እግዝእትየ ማርያም ዘወፅአ እምኔኪ ንላዊ ኄር ዘበአማን ዘአሰሶ ለበግዕ ጉዱፍ ወሰው ጾሮ ወሰው ረከቦ ጾሮ ዲበ መትከፍቱ ተፈስዮ እግዝእትየ ማርያም ድንግል እንተ ብእሲ ተፈትከ ማሰረ ሔዋን ማመኑን ተገደፋ እግዚአብሔር ውስተ ደይን ተፈስዮ እግዝእትየ ማርያም ድንግል ምድር ቅድስት እንተ በጽሐች እግዚአብሔር ዘይጻን ዲበ ደመና ብሩህ ወበአ ውስተ ትእቲ ተፈስዮ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያድር በቅዱሳኒሁ ተፈስዮ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ምስለ አቡሁ ወመንፈስ ቅዱስ ተፈስዮ እግዝእትየ ማርያም ድንግል እሙ አንቲ ለሐዋርያው አነ ተፈስዮ እግዝእትየ ማርያም ድንግል ዘወለድኪ ለአማኑኤል ዘአቀበ ማኅተመ ድንግልናችን ብሎ ምስናም ደረለቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሰት መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትሃ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ አብ ወወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወእንዘ ሀሎሙ ውስተ ከተማ ለደብረ ናቦ ዘሰፎወርና ሀሎት እንተ መንገለ ሰሜና ለትዕይንተ ሮም እግዚእ ኢየሱስ ክርስቶስ ሆሙ ድንግል ወያዕቆብ ወሰሎሜ ወስምዖን ወይሁዳ ይቤላ ለእግዝእትነ ለእሙ ኦ እምየ ወበዳህሪ መዋዕል ትከውን ይእቲ ሀገር ሮሜ ደብተራ ትዕይንቶሙ ለሐዋርያት ወይእቲ ሀገር ይትከአው ወቀዲሙ ደመ ዚአየ ተቀዲሆ በእደ ኡራኤል መልአክ ዘተክህበ እንጎበየ
የማናይ ለቤዛ ኩሉ ዓለም ወምላለ ዛቲ መካን ዘነጠበ ደመ ዘአየ ህየ ይትሃነጽ አብያተ ክርስቲያናት በስምየ ወበስመ አቡዮ ወመንፈስ ቅዱስ ወበከመ ዚአኪ ወበስመ ኩሎሙ ቅዱሳን ወይመጹ ወይሰግዱ ዚየ ቅዱሳን ጥቡዓነ ልብ በእንተ መንግሥተ እግዚአብሔር እምቅድስት ሀገር ኢየሩሳሌም ብሔረ ምላድርቺ ወይምህሩ ስምየ ወበእንተ ተሰግወትየ እምኔኪ እስመንህነ አርታዕነ ፍኖተ ቀዲሙ ወይትወለዱ እምኔሆሙ ቅዱሳን ካህናት እለ ይቀድሱ ስምየ ወያክብሩኪ በእንተ ዘወለድክኒ በድንግልና ወይትከአው ዶሞም ወየንተ ደምየ በይእቲ ሀገር ሮሜ ወአነሂ እህቦሙ ክብረ ሞገሰ በቅድመ አቡየ ዘበሰማያት ወይመቅህዎሙ እደዊሆሙ ወእገሪሆሙ ወይመጥውዎሙ ለአናብስት ወለአራዊተ ገዳም አኮኑ ይቤ በነቢይ ወረሰዩ አብድንቲሆሙ መብልዓ ወበሰማይ ወስጋሆሙኒ ለጻድቃኒከ ለአራዊተ ገዳም ወከአው ደሞሙ ከመማይ አውዳ ለኢየሩሳሌም ወከማሁ ይከውን ከመዝ ወትከውን ይእቲ ብሔረ ሮሜ ብሔረ ሰማዕታት ወመዋዕያን ወመካነ ጻድቃን ብሩካን ወብዛን ይከውኑ ስምዓ ውስተ አውድ ዘእንተ ንጽሐ ድንግልናኪ እስመ ስሞሙ አቡየ ሰማያዊ ያእምሩ ከመ ዳህሪ መንፈስ ቅዱስ ላዕሌኪ ወይመጡ ነፍሶሙ ለሞት በእንተ ፍቅረ ዚአየ ወካዕበ ይጼውዕ ወይሰብክ ስመኪ ውስተ ኩሉ አጽናፈ ዓለም ምስለ ዝብ ወንጌል መንግስት ወኩሉ ይድን በጸውኦ ስመኪ በርትዕት ሃይማኖት ወናሁ ሀብኩኪ ዘንተ ኩሎ አብየ ጸጋ እስከ ለዓለም ዓለም ወይእቲ ጊዜ ትቤ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ኦ ወልድየ ወፍቁርየ አጨርብ ለከ ስብሐተ ወአኮቴተ ምስለ አቡከ ኄር ሰማያዊ ወመንፈስ ቅዱስ ማየዊ በእንተ ዘወሀብከኒ ጸጋ በዲበ ጸጋ ወይቤሉ መላእክተ ሰማይ አሜን ወአሜን ይደልዎ ክብር ወስብሐት ለንጉሠ ሰማይ ወምድር ጸሎታው በረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እግዚአብሔር አምላክ በሰማያት ይወርሳል አሁ ፍብርሃን ሳምን እግዚአብሔር አምላክ ይምረና አሁን በሰማያት ይወርሳል Yes.
ስማ ወልደ መንፈስ ቅዱስ አሐዱ አምላክ ሰግድ ለመለኮትከ ተፈጠርከ ጽልመተ ቅድመ ትግል ብርሃን ወጣስተ ባህሪ መዓልተ እግዚአብሔር አሐዱ እንተ ይኮንከ ክልኤተ በስምከ ይሰምዩከ ሰለስተ እንዘ በመለኮቱ አሐዱ ወብሁት አንተ ሰግድ ለመለኮትከ ዘሳረርከ ምድረ ለእጓለ እመሕያው ወለእንስሳ ማኅደረ እግዚአብሔር ገባሪ እንበለ ተሐስስ መምክረ ጸውር ልክ በኃይልከ እንዘ ትነብር ጠፈረ ወንዘ ተሐንጽ መስፈርተ ጽያን ቀመረ እሰግድ ለመለኮትከ ገባሪ መላእክት በተደምሆም ወምስሌሆሙ ሰብዓቱ እንበለ ነቢይ በዓልሞ እግዚአብሔር ኃይልየ ወሃዳፌ ነፍስየ እምትሰጥሞ ድካሜ ትጽር በሂሩትከ ወልብየ ሕማሞ ከመ ለወላዲቱ ለወልድ ትጸውር ድካሞ እሰግድ ለመለኮትከ በኃይለ አርብሞ ዝበለ ድምፅ ዘጠባይ አማይ አምጻእከ እምኀበ ወኢምንት አንቀጽ እግዚአብሔር ፈታሒ ዘይታደሉ ለገጽ ፍትሐ ሊተ እግዚኦ እምነውክያን አብያጽ ወተበቀል በቀልየ በክብሩም ተግሣጽ እሰግድ ለመለኮትከ ፈጣሪ እሳት ውእዩ እንበለ እሳት ካልእ ውስተ ከርሰ ቆሪር ቀላይ እግዚአብሔር እሳተ እንተ ተዓቅብ በማይ አዳም ግብርከ እግዚኦ ወኩሉ ሰናይ በሃልዮቱ ይደመም ወይፌሳህ ገብርከ ነዳይ እሰግድ ለመለኮትከ ዘፈጠርከ ቀዳሚ ሰማየ አርያም ውብአ ወማየ ወባሕርየ ምስጢር ኢተተርጓሚ እግዚአብሔር በእሁድ ወጣኔ ፍጥረታት ፈጻሚ ይስእ ፈኪሮትከ ህሊናየ ነገረ ምስጢርከ ቀዋሚ ወኢትከሃሎ ለአብ ባህርየከ ይስሚ እሰግድ ለመለኮትከ በራእየ ህቡአት እለ ተፈጥሩ ብርሃነ ይኩን ዘትቤ ወይጻእ እምኀበረ እግዚአብሔር ብከ እስከ ለመላእክት በረሩ ዲያብሎስ ወድቀ አሚሃ በስመ አብ ወወልድ ወመንፈስ ቅዱስ አሐዱ አምላክ ወጎይታ ቅድመ አመሰግን ወዝግን አሎና ወጎይታ ሁሉ ዓለም ዘሐሰብ እግዚአብሔር አብ ሁሉ ስነትና ምስጋና መንፈስና ትኩስ ንስሐ ኢኻ በአብ ሓደ ቦታ ወጎይታና ንሕና መድኃኒና ኢየሱስ ክርስቶስ ለቡና ጴጥሮስ ንስሐ ከወይኻ ኣብ ርእሲ ዛባ ፈዚእኻ ንቤተ ክርስቲያን ኢኻ አንጻርየ ናይ ሲኦል ኣፍደገታት ከትፍዋን ክናውፅኦን ኣይክእሉን እዮም መፍቲ መንግስቲ ሰማያት ንዓኻ ክህበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን ኣብ ምድሪ ዝፈታሕካዮ ኣብ ሰማይ ድማ ዝተፈታሕ ክኸውን እዩ ዝበልካዮ ንስኻ ኢኻ ሰብኡትና ኣንስትን ዋደቀን ኩሎም በብስመ በቃል መንፈስ ቅዱስ ተፈቱ ናፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ በቃል ባርያኻን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገንገጣ ኣቦታተይን ኣሕዋተይን ኣሓተይ ኣጽኒዕካ ሓለዎም ተማሕፀኖምን ከምኡ ከዓ ሓጢኣተኛ በደለኛ ንዝኾንኩ ንዓይን ንትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ በቃል ባርያኻ ዝተፈትሑ ይኹኑ ወመሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሖ ናይ ሰብኡትና ንስንባሎትካ ንስሓዎም ተቐበል ናይ ዘላለም ህይወት ብርሃን ካብን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ብዙሕ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስንባሎትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ
بالنزارول بالنسرعون بالنحاسون كلنا عخان تبدلنا كحدا قلنا نسرينا أنا حسينا يقرب لنا زيابير عملاقنا نسخنا وعمفقر سبيهامو وقويتها استفتحنا نسأل وصانا نقبلنا نخلو سبخاون فتحيو نحاتياتنا نزوهم كنا عين أقل قريحون فتحاني وقويتها نرسلك أباسات أباسني وذكرو نزور أباسنا بابا ولهم ذكرو عملاقنا نوس عامتات النوي عام زمنات بسلكم سلام حلونا وقويتها نفكرها زيابير مرحا قرنا بذكرو بسلكم سلام حلو وصرون سلاتون كالتفكا هدالو وقويتها نلقان أباساتنا بسكوباساتنا كساوسن دياكوناتنا على وستسن مزامران دناكن منكسات رداهن توالن زيبلن سخداماتن سوتنا نسن አረጋውትን ህፃናትን አብዛ ቅዱስ ቤተ ክርስቲያን ቆይሞም ንዘሎ ህዝባን ሁሉም ዘክር በእምነት ክርስቶስ አጽናዕዮም ነሳታ ቁጥ ዋይማቱ መሐረ እግዚ ክብረ አብ ወልደ ኖኅ ተኬ ይስሐቅ ቆማርያም ለተጸጋ ወጌታ በሆነ ሃይማኖት ጸንዐው ንዝሞታ ቦታና ዋታና ሀትናን ዘክሮም ነፍሰውን ምስ አብርሃም ይስሐቅን ያዕቆብን አንብና አናውን አብ ኩሉ ካብ ኩሉ መርገምን በደልን ካብ ክሕደትን ካብ ሓስኻን ሓልን ምውጋዝና ክነና ብክሕደትን ብርክሰትን ክሓትን ምስ ኣረማውያን ካብ ምፅምባር ኣድሕነና ወጎይታ ጥበብን ሓይልን ልብን ምስ ተባዕልና ኣእምሮን ሃበና ኩሉ ሳዕ ካብ ዝፈታተና ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለ ፈፂማ ክንመራ ግበረና ወጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕትና መንግስቲ ሰማያት ኣብ መጽሓፍ ሕይወት ፀሓፈና ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎ ካብ ሎምን ኩሉ ሰዓት ንዘለዓለም ዓለም ኣሜን። ቅዳሴና ቅዳሴ መላእክት ተቀበል ቅዳሴና ይቀበለና ናይ እመቤታችን ቅድስት ድንግል ማርያም በረከታን ረድኤታን ይፈሪና ጾምና ባርና ጾምና ይቀድሰልና ለአቡነ ዘበሰማያት በስመ አብ ወወልድ ወመንፈስ ቅዱስ መድኃኒታችን እግዚአብሔር አለ ምስለ ኩልክሙ
ክርስቶስ አምላክነ ዘአማን ዘወርቀ ውስተ ከብካባ መጸወቅ በቃና ዘገሊላ ወባረከ ሎሙ ወረዘይኮ ለማይ ወይነ ከማ ብረሲ ወለዘንተ ወተዋተ ወይዘወት ወዘንብረ ቅድሜከም ወይዜን ባርኮ ቅዱስ ዋንሶ ይትኩን ለነሰይ ወዘነ ስጋነ መንፈስ ነው በኩሉ ጊዜ ሀሉ ምስሌነ አብ ወወልድ ወመንፈስ ቅዱስ ወምልአ ወይነ ትፍስሕት ወሐሴት ለሰናይ ወለሕይወት ወለምናለው ዘስረት ኃጢአት ልቡና ወለፈውስ ወለምክረ መንፈስ ቅዱስ ዜን ወዘልፈን ወለዓለመ ዓለም ንጽወታዊ በረከት ለይሰጥም ደምከ ክቡር ኃላፊ በአማን አሜን። ቡሩክ እግዚአብሔር አማዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ በራቅዘት መስኒ ወመንጽሔ ለኩልነ ቡሩክ እግዚአብሔር አማዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ በራቅዘት መስኒ ወመንጽሔ ለኩልነ ቡሩክ እግዚአብሔር አማዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ በራቅዘት መስኒ ወመንጽሔ ለኩልነ ስብሐት ወክብር ለስሉስ ቅዱስ ይደላ ወለመንፈስ ቅዱስ ወለኩሉ ጊዜ ይእዜሰ ወዘልፈነ ወለዓለመ ዓለም ጸልይ አበዊነ ወላይለ ወላይለ ዝንቱ መስዋዕ كلون اسمع أنا بقول كرسي كان زغنا ملكة زغنا هارون زكرياسين مسواتهم تقبل مسواتهم كلهم كان يقبل الكا قداسة بلاد مسواتهم على تقبل أملا قداسة مسواتنا نقبلنا أبونا زي السماء من ذكرن يا أبي قاسي وصلتك قدس እግዚአብሔር ምሕረት ካሉ መስዋዕት ካንቁራን ካሙን ቡብሩ ገጽ ይቀበል ጋጎይ ተቀተረን እንስመረው ጎይ ተቀተረን እንስመረው ጎይ ተቀተረን እንስመር ፍርሃት እግዚአብሔር አብዘዘልና ይሆንና በተውለን ወለ
ቅዱስ ኩሎ ማሌወትና ወበኩሉ ሰላምህ አዜ ኩሉ እግዚአብሔር አምላክነ ሰላም ለኩልክሙ በአዲስ ጉን ዛዘበራ ቡን ገታና ለምዳን ንግስን ምናለን አለሉ ሁላም ዞነታ ውስጥ አንተ ቅዱስ በተክሳም እንትቶም ሞባይልን መስዋዕትን ቀዳማያትን አዝራትና መዘከታም ምስጋና ብዙሕ ውዕድ ዕቡን ጉድ ዝኾነ ዘቕረብኩምና ደለይ ዝቦን ዘይብሎም ለታውማ መንግስት ሰማይ ተቀበሉልን ሁሉ ጉድ ወልኸ ስልጣን ዘሎ እግዚአብሔር አምላክና እዩ
هواريات وفي الكلام فسكر جعل الكلام فسكر استغفر زعلت منهم حتىاتهم كحد قلهم زعلت منهم كنا حتىاتهم ما يكحد قلهم زبل كيوم الجونا بزاق قدس لذلك سام كأخذ زينا كنسر عن سر حمصانا قلت غاب زعلم زحتات قدس سرهم كل ما زلت عملت أكلت وحن كاسر وقيت أسقى سلطان كنت كواجه وقرصك وعملت قال من دلنا لم زنبالت كاسوتنا نسن أبضاتين أداتين حواتين حاتين من تاين من درهم زغم قال غنوات مزوي خير سمات نمزل وكلهم من معاملات منك علنا وقد مرت قاعد أقول لهم نواصل حتى نقول لهم قلت أبليتنا بدفرت كيفلتنا بزت دوم كل كل وقت بيقولون مزرا وكذا تمزان تبدنا كان يسبر أنتوا اللي تغمروا وكل سب بتقولوا تدنا حتى الناس اللي تعبنا والغنا غزنا ناس أقولنا نوصون فتحوا ما تدنا بلنا يزون كنا حتى دوارا فتحني راسم قبل أن نقول زوار كم تواصلنا عنا لوا قلت أنا بلغنا من عنا صاموس كان كلنا على غربا لنا نعم زوان سمع أبو خمسة مع المحزون كلنا مساعدة على معلمنا من إذا على زيادة قل كل خاص لو كان عندي أقون كلهم منان ناي مسكين زوم قاقل قال قوم بابسلس قدس أولو قدس تمتعنا እግዚአብሔር በምህረቱ ሐደፍ ገብረና መንተ ዘሐድነት ዝብስገን ደሞ ሰላም ንለምን ናቱ እምነት ብንጹህ ንሕሉ ክህበና መንተ ሃይማኖትና ንልምናሎና ክሳብ መፈጸምታ ብሕርያት መንፈስ ቅዱስ ንሕልወና መንተ ማሕበረና ንልምናሎና እግዚአብሔር ኣብ ኩሉ መከራና ፍጹም ትዕግስን ጽንዓትን ክህበና መንተ ትዕግሳት ነፍሳት ንልምናሎና እግዚአብሔር ሙሶም ክቆጽረና መንተ ቅዱሳን ነቢያት ንልምናሎና ንሳቶም ከም ተስመልዎ ንሕና እውን ከነስምሎ እግዚአብሔር መንተ ክህበና ፀድሎምን ክኸፍለና መንተ ላከን ሃዋርያት ንልምናሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና መንተ ቅዱሳን ሰማዕታት ንልምናሎና ብንጹህ ልቦና ናይ ሃይማኖት ቃል ብዘይክትሎ ክቃንዑ ንቤተ ክርስቲያን ኣገልግልታ ንሳቶም እዮም እሞ እግዚአብሔር ነዊሕ ዘመን ዓቶም ክህበና መንተ ሊቀ ጳጳሳትና ኣባ ባስልዮስ ወብፁዕ ሊቀ ጳጳሳት ኣባ ጳውሎስ ንልምናሎና እግዚአብሔር ናይ ክህነት ስልጣን ካብኣቶም ከየልሓቐ ተጋህትን ፍትሓትን ክሳብ መፈጸምታ ክህቦም ጻማኦም ድማ ክቕበል መንተ ቀሳውስት ንልምናሎና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማኦምን ፍቕሮምን ክዝክር መንተ ዲያቆናት ንልምናሎና እግዚአብሔር ድልየትነቶም ክፍጽሙ ትጋሃት ክህቦም መንተ ተዳዳእቲ ዲያቆናት ኣንበብቲ መጻሕፍቲ ንዘምራን ንልምናሎና እግዚአብሔር ልማኖም ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻማእን ክቕበል መንተ መብለታት ረዳኢ ዘይብለን ንልምናሎና እግዚአብሔር ኣኽሊል ድንግልና ክህበን እግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል መንተ ደናግል ንልምናሎና እግዚአብሔር ዓስቢ ትዕግስቶም ክህቦም መንተ ዕጉሳት ሰባት ንልምናሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም መንተ ህዝባውያን ምእመናን ንልምናሎና እግዚአብሔር ሰናይ ዕድልን ሓጢኣቶም ንምስስራይ ናይ ካልኣይ ልደት ጥምቀት ክህቦም ብማሕተብ ቅድስት ሥላሴ ክሓትሞም መንተ ሓደስቲ ኣመንቲ ንልምናሎና እግዚአብሔር ኣብ መዋዕሉ ብዙሕ ሰላም ክህቦም መንተ መፍቀሪ ኣምላኽ ኣብ መራሒ ሃገርና ንልምናሎና እግዚአብሔር ፍርሃትን ጥበቡን ክህቦም መንተ መኳንንቲ ሰበስልጣንን ንልምናሎና እግዚአብሔር ነዚ ወገብ ዝጥዕሞም ዝሕሾም ድሌቱን ኣቐዲሙ ክሓስበሉን ክሓልየሉን መንተ ኩሉ ዓለም ንልምናሎና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ክመልሶም መንተ ብባሕርን ብየስን ዝነብሩ ሰባት ንልምናሎና እግዚአብሔር መንቲ ነናይ ዕለቱ ስሳይ ክህቦም መንተ ጥሙያትን ጥሙኣትን ንልምናሎና እግዚአብሔር ፈጺሙ ከረጋግኦም መንተ ሕዙናትን ጉያትን ንልምናሎና እግዚአብሔር ካብ ማእሰርቶም ክፈትሖም መንተ ብሱላት ንልምናሎና እግዚአብሔር ናብ ሃገሮም ክመልሶም መንተ ምልኻት ንልምናሎና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክቕበል መንተ ዝተሰዱ ሰባት ንልምናሎና እግዚአብሔር ብቁልጡፍ ክፍውሶም ምሕረቱን ጸግሙን ክልኸሎም መንተ ሕሙማትን ድውያትን ንልምናሎና እግዚአብሔር ናይ ዕረፍቲ ቦታ ክህቦም መንተ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከይሓሰበ ካብ ቅጡዕና ምሕረቱ ተመሊሱ ፍጹም ዕረፍቲ ክህቦም መንተ ዝተበደሉ ኣቦታትናን ኣሕዋታን ኣሓታን ንልምናሎና
እግዚአብሔር ዝናብ አብሰት ሊወስ ስፍራ ከዝኒ በእንጂ ዝናባት ንልምናለና እግዚአብሔር ንአምላካት ክሰበሰሉ ምን ዓርሞም ክመልእ ምእንቲ ማያት ኣፍላክ ንልምናለና እግዚአብሔር ንምድሪ ዝዝራብ ዝዕፀዱ ፍረ ክህባ ምእንተ ፍረ ምድሪ ንልምናለና እምበኣር መንፈስ ቅዱስ እንተስእ ለቢብና ብፀጉ ክንዓቢ ብስሙ ክንምካዕ ኣብ መሰረተ ቤታውያ ክንነ ጸሎትና ሰምዒ እግዚአብሔር ይጠብቀና ንለምኖ
كلهم لغيتنا أنا الرحمن الرحيم يسوع كريستوس يذكرون بغيتو كان دهن على النفس القدوس كان زبنات كل اسم مريم ولو بزيان زبله أو رزق مزولو صار تحدث نتاعت بيتنا استفديهم قدامي ما تقالوس نصرا كرنقص معلاب شمونته كان فؤاد حالك سامر في الصنقة نتاعات استسوى نبلع كم زي قبا بزعبا نتاعات استسوى جنا كلاتنا فلتات كم زلونا نفلتنا فلتات عبي يقبل فؤاد جنا يهنز حالي قل زفلت انت بسلو نتي زفلت او كم زقبو قيلو جنا اي فلتون حالي املاح ذكرو انت لو جنا نسو باملاح فلوت ايو بزعبا اتي نتاعات استسوى مبلوع بنا أرزع على مزيان طاوتات حكني هلاوي كم زي باللوم بزيك أتحد أملاك كلا أملاك كم زي بو نفلقنا نفس ما يكون أمري أمالك زبهالو أنت اللو كنتي بزحات أمالكتن بزحات بيترتن زلو نحنا جنا كله خابو زقنا من برنا خانعو زقنا حالك زعبهير أبو قلنا قوبو كل مستفتن نحنا وين بو النبرن حدا بيتا يسوع كريستوس قالنا ازي فلطات ازي جنا كل سبب ايركبن ايو غريኦም مملخ طاوت كم جماعه غيرهم كبلعو كلبو كم نطاوت استسوى غيرهم يوم زبلعو حلينهم دخوم سلازخونه دما يلقسو بلعي جنا او املاح ايبصحنان ايو انت بلعنا اي وسخ انت زي بلعنا اي نكي جناخه اتي حاجه نسي نتوم دغمات معن كفيك خونهم خيكونهم تتنقوا كمي حدث نعخا فلطات نزلوكا ابيت اوت كتبلع انت زريكا اتي حلنو دخوم زخونه نطاقوت استسوء نمبلعدو اي مدفرن سلازي يتي منتو كريستوس زمتلو دخوم حاو بسري فلتاتك يتفق الله بزي من قد زي نتوم أحوات إنا بدلكم نزيدكم حلنا إنا أصلكم لكريستوس تبدلوا عنهم إنبل بلعي نحاو زعن كفو أنت قينوس نحاو أنت خيع كفو نحاو رسلا أي كبل عن إيه نعب بركة نعم الفريق نفس كرساتي أتلاتي نسأل الله ولكم زين
ክርስቶስ በዓል በስጉኡ ተሳቀዩ እዩ ሓደ ሰብ በስጉኡ ምስተሳቀየ ሓጢአት ኣይገብርን እዩ እሞ ንሳትኩም እውን በዚ ሓሳብ እዚ ተዓጠቑ ሽዑ በቲ ኣብ ምድሪ ክትነብሩሉ ትተዋህበኩም ተሪፉ ዘሎ ሂወትኩም ፈቃድ ኣምላኽ እምበር ትዕቢት ስጋኹም ኣይትገብሩን ኢኹም ዳግም እቲ ብዕብዳን ብፍትወት ስጋ ብሰኸራን ብጓይላ ዓቕን ብዘይብሉ መስተ بزيف أملاك طاوت كنبرو كلكم كمتي أحزاب زدلوا نجبركم تعرفكم زمان يأكل نبتي عياك رأسات مساعتهم سلاجي بويكم يقدرموا نعرفكم كأ يصرفكم علو مساعتهم نتيه أول موتانين فرق تداريو زلوا تداريو زلوا سبساب هو يوم تم حج موتن زلوا شحبا كم سب بسقا إذا تفردوا بمنفس كم أملاح بينهم بهوات من أنت تنوروا والغير تسبق لهم سرت حق خالص خلطان وارات ترغبز جوزنا وارات برهتهم صلاتهم مسكولات ناس بالكريستيان يكون عمره وارات معرف مثلا شبشتن كاب حادث قال مثلا أربعة أقرب آن أولوس بزعبار سخا تزارب تفقد الكا الله ولو شعوب أولوس يدو زرقعو كمز سعب نابله كما صاره ونقص أقربا كمزي سعب لومي أبن ميخا بأيود يخصصوا له بزلقه زبالة نجر كملس سلاز فقط كالي أزي حقوس الله مغنياتو كل سرعات أيهودن كركرومن أصبيكا تفلت إخا سلازد ما بتعجزتي كتسمعني اللي منكا له باركس كاب نسنتي جميرة أما أكل هزبي أب يورساليم زحلف كوو هيوت كلاتهم أيهود يفلتوا يوم كمسكرو انت دعادة اليوم سي كاباتهم بزعبا هايمانت أزيوم زتنققو وجن فريساويان كم زخونكو مساتهم كقدم جميرهم يفلتني يوم حجر ما سلاتي أملاخ نبتاتنا زهاوم نايتسفاق قال سلازي تسفو أبتحتي
ፍርዲ ደው ኢለ እነሆ እቶም 12 ነገድና ከዓ ለይትን መዓልትን ተጊሆም ንኣምላኽ እናገልገሉ ፍጻሜ ናይዛ ቃል ተስፋ እዚኣ ይጽበይዎ ነበሩ ኣነ እውን ኦ ንጉስ ኣግሪጳ ስለዛ ተስፋ እዚኣ በአይሁድ ዝኽሰስ ዘለኹ ኣምላኽ ንምውታት ከም ዘተንስኦም ደኣ ስለምንታይ ከም ሓደ ዘይኣምን ነገር ጌርኩም ተርእይዎ ኣለኹም ኣነ ንባዕለይ ብዝከኣለኒ ኩሉ ንስም ኢየሱስ ናዝራዊ ዝጻረር ነገር ክገብር ይግባኣኒ እዩ ኢለ ኣኣምን ነበርኩ ነዚ ድማ ኣብ ኢየሩሳሌም ገይረዮ ካብ ሊቃነ ካህናት ስልጣን ተቐቢለ ንብዙሓት ቅዱሳን ናብ ቤት ማእሰርቲ ኣእተኽዎም ክቐትልዎም ከለዉ እውን ሰመርኩ ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኩ እምነቶም ከም ዝሓድጉ ገበርክዎም ኣዝየ ተሃንዲደ ስለ ዝነበርኩ ከዓ ክሳዕ እተን ኣብ ወፃኢ ዝነበራ ከተማታት ኣሳደድክዎም በዚ ጉዳይ እዚ ብትእዛዝ ሊቃነ ካህናትን ብፍቓዶም ምን ናብ ደማስቆ ክኸይድ ከለኹ ኦ ንጉስ ኣግሪጳ ቀትሪ ኣብ መገዲ ከለኹ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩን ከንጸባርቕ ከሎ ረኣኹ ኩላትና ናብ ምድሪ ምስ ወደቕና ከዓ ብቋንቋ ዕብራይስጢ ሳውል ሳውል ስለምንታይ እተሳድደኒ በሊሕ ነገር እንተረገጽካ ንርእስኻ እዩ ዝገደካ ኢሉ ዝዛረበኒ ድምፂ ሰማዕኩ ኣነ ድማ መኒኻ ጎይታይ በልክዎ ጎይታ ከዓ ኣነ እቲ ንስኻ እትሳድዶ ዘለኻ ኢየሱስ ግናኸ ተንስ እሞ ብእግርኻ ደው በል በቲ ዝረኣኻንን ድሕሪ ሕጂ እትርእየኒ ዘለካን ኣገልጋልን ምስክርን ክትከውን ስለ ዝመረጽኩኻ ዝተገለጽኩልካ ካብ ህዝብኻን ካብቶም ናብቶም ዝልእከካ ኣሕዛብን ከዓ ከናግፈካ ንዓይ ብምእማን ከዓ ንሕድገት ኃጢአት ክረኽቡ ምስቶም ብእምነት ዝተቐደሱ ከዓ ርስቲ ክቕበሉ ካብ ጸልማት ናብ ብርሃን ካብ ስልጣን ሰይጣን እውን ናብ ኣምላኽ ክምለሱ ዓይንቶም ክትከፍተሎም እልእከካ ኣለኹ በለኒ ስለዚ እምበኣር እግዚአብሔር ቃል መለ ዓበይ ሰላም ለኩልክሙ نزلك ونفع ونزكى لقدسات وتكريسان تبسي وسنسلك دعانا وقدس ولك كبر دنك وكل كثير إذا أملاكم ولك بزائرك صلاتنا ديما مرئيسها وفكر ولك كم يسرنا طوينا تبسي وذولك لنبرعنا تلك سوامان كرسوس أملاكنا وردنك لنسعيد سائلنا وكزينا كما يقوى مرات ولنساتنا ويسرنا طوينا تبسي ودنك ماريا ولايت أملاك قدس ونتي سالي بهامان بأنت زمدك ولما يو سالي لنا كما كرسوس ولك كما يسرنا يوم يسأك ونسرنا طوينا
ተበሲኦ ድንግል ንጽሕት ዘአማ ንትዝ ተበሲኦ መካዘ መድነ ተበሲኦ ዘወለድኪ ለነ አማኑኤል አምላክነ ንስእለኪ ከመ ትዘከረነ አራጊተ ዘአማን ቅድመ እግዚእነ ኢየሱስ ክርስቶስ ከመ ይግበር ምሕረተ ለነፍሳቲነ ወይስዕር ኃጣውኢነ ዝብቱ ርኳት ዋዝወቱ ጊዜ ተሃንሉይ የዘቦቱ ለመድኃኒነ ፍቅር የሰብ ክርስቶስ
መላእክትን መስዋዕት ሐዋርያትን ጥምቀት ዮርዳኖስ ተቀበለ አምላክ ቅዳሴና መስዋዕትና ይቀበልና ጾምና በሰላም ተጀመረ ሰላም ማይፈጽምና ጾመ ድህነት ጾመ ስርየት ይግበረልና በረከታ ነግድ ማርያም ጓይት አምላክ ፈለና ነብዛ ጉርቲዋ አይማቲሁ ማር እግዚ ክብረ አብ ወልደኖ ይስሐቅ ተኬም ወቅባ ማርያም ምልተጸጋ ነፍሳቴው ማርፋ በተሩ ወገነቷ በተነስፈር መንግስት ሰማያት ወርሰልና አቡነ ዘበሰማያት ንበል አቡነ
ወብእሲተ ወልደ ወውእሴሳ ወውእቱ ልኦሳ كما تسبح أمثال لأزبك ونقول لدوان لمنكس السمايات بروك زيابر وعزي كلهم وبروك والوالد وبروك من بعد قدس براكتوس
ባረክ እግዚኦ ወንጌለ ዘመን ወንጌለ ማቴዎስ ረዱ ሐዋርያው ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ለዝክሮ መንግሥቶ ንገነስባይ ምድር እስከ አርያም ለዓለም ዓለም ወንጌለ ማቴዎስ ምዕራፍ 10 ተዋፍሮ ደሳሳን ሸሞንተን ክሳብ ፍጻሜው ሽዑ ገሊያቶም ካብ መምህራን ሕግን ፈሪሳውያን ኦ መምህር ካባኻ ትምህርቲ ክንርኢ እንደሊ ኣለና በልዎ ንሱ ግና ከምዚ ኢሉ መለሰሎም እዛ ክፍእትን ዘማዊት ንወለዶ እዚኣ ትምህርቲ ትደሊ ኣላ እንተኾነ ብዘይ ትምህርቲ ነቢይ ዮናስ ካልእ ትምህርቲ ኣይወሃባን እዩ ዮናስ ኣብ ከብዲ ዓሳ 3 መዓልቲ 3 ሌሊትን ከም ዝገበረ ከምኡ ካ ወዲ ሰብ ኣብ ውሽጢ ምድሪ 3 መዓልቲ 3 ሌሊትን ገብር እዩ ሰብ ነነውየ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ነዛ ወለዶ እዚኣ ተንስዮም ክፈርድዋ እዮም እምበር ካብ ዮናስ ዝዓቢ ኣብዛ ኣሎ ንግስቲ ኣዝየ ጥበብ ሰሎሞን ክትሰምዕ ካብ ወሰን ምድሪ መፂኣ እያ እሞ ብመዓልቲ ፍርዲ ተንስያ ነዛ ወለዶ እዚኣ ክትፈርዳ እያ እምበር ካብ ሰሎሞን ዝዓቢ ኣብዚ እኖ ርኩስ መንፈስ ካብ ሰብ ምስ ወፀ ዕረፍቲ ክደሊ ኣብ ኣፃሚ ክብልል ግና ኣይረክብን ሽዑ ናብቲ ዝወፃእ ኩሉ ቤተይ ደኣ ክምለስ ይብል እሞ እንተመፀ ድማ ጥራዩን ተኸስቲሩን ተሰሊሙን ይረኽቦ ድሕሪ እዚ ይኸይድ እሞ ካብኡ ዝገረዱ 7 ካልኦት መናግስቲ ሒዙ ይመፅእ ኣትዮም ከዓ ኣብኡ ይሓድሩ ነቲ ሰብ እቲ ካብ ቀዳማዊ ዳሓሪ ዝገረደ ይኸውን እዚ ክቡእ ወለደ እዚ ድማ ከምኡ ክኾነ እዩ ነቶም ህዝቢ ክነግሮም ኩሎ እንሆ ኣድዩን ኣሕዋትን ክዛረብዎ ኢሎም ኣብ ወፃኢ ቆይሞም ነበሩ ሓደ ከዓ እንሆ ኣዲኻን ኣሕዋትካን ክዛረቡካ ደልዮም ኣብ ወፃኢ ቆይሞም ኣለዉ በሎ ኢየሱስ ግና ነቲ ዝነገሮ ኣደይ መን እያ ኣሕዋተይሲ እንመን እዮም ኢሉ መለሰሉ ፍቓድ እቲ ኣብ ሰማይ ኩሉ ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓፍተይን እኖይን እዩ ኢሉ ናብ ደቀ መዛሙርቱ ዘርጊሑ እኖይን ኣሕዋተይንሲ እነቡ በለ ሰማይን ምድርን ካብ ዝሓልፍ ካልእ ክሓልፍ በለደ ገደም ደቀ መዛሙርቱ Abaye
وكلهم وقوسات قساوسት ወዲያቆናት ርቱዓነ ሃይማኖት ቤተክርስቲያን ቅድስ ወማህበርነ ውስቴታ ይበልኩልነ በጥበበ እግዚአብሔር ጸሎተ ሃይማኖት نزلالن زنبر حدا وين اليوم بارزي في الله صور هاي كلن تايدا موري دبليات بلغ سريتنا ينا نس غزا كلنا بعلو كل فتره تتنزل لو ايو ابون ويتنا مهنا ملانا يسوس እግዚአብሔር حدا ايو عالم كتبت والد والد واد مسوم عرض قنا كل سراوين سميتات زتنا زفطرن بلعراي زمان سبقون زفقد بزي سباكا كسن كل مريم سغا زلبس بزي حدياتا بسان كم سبز عبي او ابو حسن ترغبن بالحرزي بسكا مكرا مسكا تقبل موت بساسا معت موت فلتنسى نابت زلاق ابونا سمعت عرقهم بيمان حد تقمت كباب سلسن علمون زرحان مسعب مسولن هلو سقن بلاك من سندنا እግዚአብሔር ፈጥሮ ሁሉ ፍጥረት ንጹህ ከም ዝኾነ ዝድርበውን የሁሉ ንብል ናይ ስጋ ህይወት ነፍስ ግና ብኩሉ ቅዱስ ንጽሕትን እያ ንሕና ዝመውስወ ንጹህ ከም ዝኾነ ምውላድውን ፍሰት ዘይብሉ ከም ዝኾነ ንምህር እግዚአብሔር አዳምን ሔዋንን ህዝብ ክበዝሑ ኢሉ ፈጢርዎም እዮም እምበኣር ኣብዛ ስጋና ምስ ስጋ ዘይትመውት ዘይትብስብስ ነፍሲ ከም ዘላትና ነስተውዕል ንሕና ሰብኣና ርኩሳት እዮም እሞ እምነቶም ንዝልውጡ ኩሉ ምግብሮምን ኩሉ ምፍልላዮም ሕጊ ምፍራሶም ንጽየፍ ከምኡ ጻድቃን ሓጥኣን ዝንጽውት እንሳይ ሙታን ንኣምን ኩሉ እስከ ከም ግብሪ ፍልትውደሉ መዓልቲ ከም ዘሎ ንኣምን لكننا قال يوسف مهارة وتوسل كم يقول نعمل بعد سبب قل እግዚአብሔር ቃል እዩ نعمل على وين ندرس እግዚአብሔር አመት አዩ ማለት زوالنا وسلنا ناركم يقرب كمان صاحبكم أباوي رزاق دو ينزاد أباوي كمان نسمع كلكم لما قربكم بدبرتكم ألوت لا تموتكم ኃጢአትكم يقبل ورزقكم نزي نايك هالكايزي زستهاكر زحاقن سزاقبن كمون بضفاء أوش تدغسيان زغمان تلو بقويتانا أن الحيان يسوس كريستوس كم زغطعون
أبي عليهم كم زشكع لني فلتي لبدا أكل لي برخت مرقم أكل مسليت حديات كابك زيان يرقعنا مسات خبريو ኢየሱስ ክርስቶስ ወመላእክተ ኩላን ምድረ ሰላመከ እንተ ሰማያት እንተ ባቲ ሰራዊተ መላእክት ሲያቦከ እዛ ይውለ ስብሐት ለእግዚአብሔር በሰማያት በሰላም وصحابين لكل وانسانم كل دنس وان كل امرأة وان كل كيم وكنات وان كل مقدار سمهم تذكروا كي انت تلبس موتا ورسينا لكل دلوانا كملت معما بينات في ربع ما قدسا صلوا وانت سلام فتنت تعمه ببناتكم وأمها قدسا አቆቴተ ቁርባን ዘግዝእትነ ማርያም ድንግል ወላዲተ አምላክ ተደረሰ በመንፈስ ቅዱስ አባ ሕርያቆስ ኤጲስቆጶስ ዘብንሳ ጸሎታው በረከታው ምስለ ወምሕረተ ፍቅር ወልዳ ያሉ ምስለ ርእሰ ሊቃነ ጳጳስነ አባ ባስልዮስ ወብፁዕ ጳጳስነ አባ ጳውሎስ ወምስለ ኩልነ ሕዝበ ክርስቲያን ወምስለ ሀገሪትነ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ Yeah.
وانا يد وداسي على دنجل اكو انو وقال زنجا على بايصرو وانا يد راتي على دنجل وقوم يوم بتتنا وفكر بذاتي الى قدما زنتو مستير غروم وقدما زنتو معد وقران بامان قران ود ايغلو يطعم من يوغ من انا منفاس كما اكو مسوايتو ملقدم تابو بزدم بغ هارجي ولا يم الله سات ودو سات ما يويل ولدان لب لا يكبر فقادو እሳት ላይ ለላማዘን ላይ ከሄዱ ስሙ በአማን እሳት ወእቱ ዘይብሉ ለኪቦቶ አሳታውያን እለነደ እሳት እሙት ኪሮል ወስራፊል ኦ ማርያም በንተዝን አበ ቅረኪ ወናብያኪ اسم ولاك لنا ولا تلك زبعمان ومسيح والزبعمان أو أبونا نبران إبسيمان إلا مدفع ولا عاد اسمنا سعيناكم ما استوى كان لنا لا بزيابين ونا سعينا وهم بمعادين استوى كان لنا لا بزيابين لون تلك لكان وقصات أبا بسيوس زاجر أبا يرترا ودي مرسا جرنا أبونا بسو بابا سبا باولوس بنت بصيت وفسيت وسبيت بكل بركت وقدست ونسيت ስሉስ ቅዱስ አብ ወልድ ወመንፈስ ቅዱስ በቁርአን ክርስቲያን ዝኾኑ ህዝብኻ በረከት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ላቕና ቅዱስ ቤተክርስቲያን ካብ ደገታት ምሕረትን ብሃይማኖትን ከምዝረዓ ጎረና እምነት ቅድስቲ ስላሴ ሓሳዕ ወዳስታት ስባስ ፈፅመና ጎይታ ኢየሱስ ክርስቶስ ዝኣመሙ ዝኻብ ፀሓዮም መፈውሶም ወገሻን ዝኾኑ ኣቦታትናን ኣዴያትናን ኣሕዋትናን ኣሓትናን ብቕኑዕ መገዲ ምርሓሞም ሰላም ጥዕናን እናበቶም ለሶም ንፋሳት ሰማያትን ዝናማትን ባርኽ كما تتسكعنا إذا عمز يافر مدرنا بارخ أبقى مزغازة وترحق وسنتر لانقبرنا سلام قاسنا حالنا كل قزينا عناسنا نقر كعاسي ولبسنا عدنا حالات نزغون ملس كل شعب قدس بتكسان كان زوكا ولقاء بتكسان سلام وعملاخنا ننفس وكبب بسمه معطرنا حالات زغون سلام أفزح لهم ونا عيمان كوينهم زموتن زعرفوا النفسات أبوتاتنا ردياتنا نحواتنا نحاتنا ذكرهم نزون نعرف كرسوس عملاخنا أبي يرسالهم سمايت واقوم قبلهم بعطام بغروان بويني بميروم مبراتي مقاجة مصحفت بابات باقعو بيت مقدس نزحالي وبارخ كرسوس عملاخنا محرد نمركاب سمساناتاك ينزلوا كلهم رحالهم أقول مفرين مدنقس المنبركا نصوات زغروا لهم تقبلهم تجن غصبنات كل عاقس وصنع معصرت تأسرون أفسدتنا أمركم زلون بمرين مجزات تتحسن أملاخنا محرد قاعد عنهم ومنبرنا يسوع كريستوس نبغى نسلل بزيخ نذكرهم زازنا كلهم أفسوات ما نذكرهم نعين حتى أثنيا وريحهم ذكرني وبيت أزبخ هذا عند سخابار تسعة العالم حلوة من عبية من مهرم مكزيو مهرزو تسهلهم لالكان باباسات بيسكوكوسات قساوست ودياكونات وكلهم حزب كريستوس وما كل ذات سمع كان سمعتم وعيان وما كان ساكن
ክርስቲያንቲ ወስሉት ስምክ ባበ እግዚአብሔር ለትነብሩ ተንሥእ ነዛ በብራት ዘመገበና ቢያወር ወደ ሰለም ለተወዳስ ያንዘንም ለወምሪ ተጸጋ ወማሰ ብሳው ፈድባለ ቢግል ማራይ ዘያ ቢግል ለብዛት አንተ ወስራፌ ለስድስት ግናው ቢሆኑ ውስተ ጽባህነት ባማነ ተግዚአብሔር አብ ሰማይ ሰማይ ወራ በሰሜን ወደ ውስተ ኩላ አጽናፈ አስተልበሰዋስ የነው ይራከ በሰከማኪ ወሰምረ ማዛዝ ያኪ ወአፍቀረ ስነኪ ወነዋ ቤክ ወልዶ ያፈቅር እግዚአብሔር አብ ሰምረኪ ያኪ ወቅዱስ ወልዶ ዋዛለ ነው ሰከስኪ ወቅዱስ በራክት መንፈሳ ጽድቅ አጽናኪ ከሰማይ ወቢቅጣት ተቀዳሚ ኩል ፍጥረት አንቲ ወውቱ ተዛው ለአዳም ይሰደደን ገነት ይዋቱ ለአብሔር ወዘተቀደባ መሳህሪቱ ለሴት ወምጓራቱ ለሄኖክ ታወትን ተኖተ በዘባት የደነ በከአይ በራከ ወለሲያ ወግዱ ለቱ ተናግረው ለአብርሃም ማዛው ለይስሐቅ ወሰዋስዩ ለያዕቆብ ናዛዚቱ ለዮሴፍ ጽላዞ ሙሴ ጸፋቶ ዘሲና ጽላዞ ሙሴ ጸፋጦስ ዘሲና ጸናጽል ዘውዛልቱ ላሮንጋኑ አዲ በተሰረሰ በሰገት ወፈረት ሐወልተ ሰምሰያቱ ጸብ ዘገደ ወልሙዳይ እፍረት ወቀርነ ቅበዘ ሳሙኤል ስር ወዘሰን ተባቲ ተመካ ወሰረገለታ አሚና ደሞ ሰቆለ ዳዊት ወአክሊሉ ለሰሎሞን ገነት ጾት ዋዘትህትም መሶበ ወርቅንታ ኤልያስ መስብክ ዘኤልሳ ጽንስ ዘምስለ ድንግልና ዘኢሳያስ ብኩርና እንበሮ ሩካቤ ዘዳንኤል ደብረ ፋራን ዘዕንባቆም ምስራቅ ጾት ዘሕዝቅኤል ወሙጻት ሕግ ዘቤተልሔም ወምድረ ኤፍራታ ዘሚክያስ እፀ ወዘስሎ እንዲት ወፈዋስ ከቁስሉ ለናሆም ትስሕተ ዘካርያስ ጽር ንጽሕተ ሚክያስ ዘሚልክያስ ኦ ድንግል አምሳል ወትንቢት ዘነቢያት ወመጎሶም ለሐዋርያት እሞሙ ለሰማዕት ወእህቶሙ ለመላእክት እምክቶሙ ለወራት ወለናግል ወመነኮሳት እለ ይተክኡ ውስተ አናቅጽሃ ውስተ መዓልተ ወሌሊተ ኦ ድንግል አኮ በብቶ ተደነሰ ተጠነቀ አላ በሩካቤ ዘበሕግ እምሃና ወያቄም ተወለድኪ ኦ ድንግል አኮ በተለዮ ዘልሕቂ ከመ አዋልድ ዕብራውያን እለ ያገሥፋ ክሳዶን አላ በቅድስና ወበንጹሕ ቤተ መቅደስ ነበርኪ ኦ ድንግል አኮ በበስተ ምድራዊ ዘተሰደቀ አላ እንስተ ሰማያዊ እምሰማያ ሰማያ ዘበሰለ ኦ ድንግል አኮ ስተ ምድራዊ ዘሰተይኪ አላ ስተ ሰማያዊ እምሰማያ ሰማያ ተቀራ ኦ ድንግል አኮ ተአምሪ ሰዓት አኮ ከመ አንስት እለም ቅድሜኪ ወእምድኅሬኪ አላ በቅድስና ወንጽሕ ስርጉት አንቲ ኦ ድንግል አኮ ራሱ ስፉጣን ዘናዘዙኪ አላ መላእክተ ሰማያ ወጽኪ በከመ ተብህለ ካህናት ወሊቃነ ካህናት ወደሱኪ ኦ ድንግል አኮ ለሕይወት ዘተፍህሽኪ ለተቃርቦ አላ ከመ ይቀርኪ ነጽሐ እስመ ከማሁ ከነው ሰወር የንጽሕናኪ ለልዩ እግዚአብሔር አፈነወ ቤኪ መልአኮ ብርሃናዊ ዘስሙ ገብርኤል ወይቤለኪ መንፈስ ቅዱስ ይመስላ ኢለኪ ኃይለ ልዑል ይጸልለኪ ወመጻ ቤኪ ቃለ እንዘ ኢይትፈለጥ ምስለ አብሁ ጸነኪ ወእንዘ ኢይትጋባ ተአቁረ ውስተ ማኅፀንኪ እንዘ ኢይሐጽጽ በላዕሉ ወኢይትወሰክ በታሕቱ ሀደረ ወሰከስከ እሳት መለኮት ዘአልቦቱ ጥያቄ ወኢመጠን ወኢሩቱ እንከን አስመስሎ በእሳት ምድራዊ እሳት ዘወቱ መጠን ወወቱ አካል ወመለኮት ኢይትከሃል ይትበሃል ዘንተ ያክሎ ዘንተ ይመስል አኮ ዘወቱ ለመለኮት
ክበብ ከመ ፀሐይ ወወርህ ወአቅም ከመ ሰብእ አላ መንክር ውእቱ ንቡር ዲበ ማርያሙ ሀበ ኢይበጽሖ ኅሊና ሰብ ወኢዘመላእክት አእምሮ አኮ ዘወቱ ለመለኮት ግድ ወኖህ ላዕል ወታሕት የማን ወጸጋም አላ ምሉእ ውእቱ እንዘ በኩለዮ ወኩሉ አኮ ዘወቱ ለመለኮት ምስለ ምግቡ አላ ውስተ ኩሉ ዘበሃውርቱ መለኮቱ አኮ ዘወቱ ለመለኮት ዘበላዕሉ ጠፈር ወዘበታሕቱ መሰረት አላ ጠፈር ውእቱ ወመሰረት ውእቱ አኮ ዘወቱ ለመለኮት ምናን ወአቱ ተወርስ ከመ ይንሣእ እምድር ዘኮነ ውስቴታ አላ ውስተ እዴሁ ኩሉ ውእቱ በከመ አርአዮ ለጴጥሮስ አኮ ዘወቱ ለመለኮት እንግድአ ወፍጽም ወዘባን እንተ ድኅር ወዘይትረአይ ወበዘይትገምር አላ ግልቡብ ውእቱ በነደ እሳት ሰረልዩ ውእቱ ወመለኮት ንጹሕ ወጽሩይ ወብሩህ ውእቱ ነአምን አብ ፈናዊ ከመ አብ ውእቱ ወበህላዊ ወነአምን ወልድ ፈናዊ ከመ ወልድ ውእቱ በህላዊ ወነአምን መንፈስ ቅዱስ ሰማያዊ ከመ መንፈስ ቅዱስ ውእቱ በህላዊሁ ሰለስቱ ስም አሐዱ እግዚአብሔር አኮ ከመ አብርሃም ወይስሐቅ አኮ ከመ አብርሃም ዘይልህቅ ይስሐቅ ወይስሐቅ ዘይልህቅ ያዕቆብ አኮ ከማሁ ለመለኮት ኢይልህቅ አብ ወወልድ ወወልድ ኢይልህቅ እመንፈስ ቅዱስ ወመንፈስ ቅዱስ ኢይንእስ እምወልድ ወወልድ ኢይንእስ እምአቡሁ አኮ ከመ አብርሃም ዘይእዝዞ ለይስሐቅ በሕገ ፍጥረት ወይስሐቅ ዘይእዝዞ ለያዕቆብ አኮ ከማሁ ለመለኮት ኢይእዝዞ አብ ለወልዱ በከዊነ አብ ወኢየዐቢ ወልድ በከዊነ ወልድ ወመንፈስ ቅዱስ ኡሪ ውእቱ ወመለኮት አብ ወወልድ ወመንፈስ ቅዱስ አሐዱ አምላክ አሐቲ መንግሥት ወአሐቲ ስልጣን ወአሐቲ ምኵናን አብ ወወልድ ወመንፈስ ቅዱስ ይሄልው አብ ወወልድ ወመንፈስ ቅዱስ ይናገር አብ ወወልድ ወመንፈስ ቅዱስ ይሰምር አብ ወወልድ ወመንፈስ ቅዱስ ይመክር አብ ወወልድ ወመንፈስ ቅዱስ ይነብብ አብ ወወልድ ወመንፈስ ቅዱስ ይፈጽሙ አብ ወወልድ ወመንፈስ ቅዱስ ይገብር አብ ወወልድ ወመንፈስ ቅዱስ ያስተዋድድ አብ ወወልድ ወመንፈስ ቅዱስ ያጣጡ አብ ወወልድ ወመንፈስ ቅዱስ ይፌሉ አብ ወወልድ ወመንፈስ ቅዱስ ያሰለጥኑ አብ ወወልድ ወመንፈስ ቅዱስ ሰማይ ይከውኑ አብ ወወልድ ወመንፈስ ቅዱስ ይስሕቡ አብ ወወልድ ወመንፈስ ቅዱስ ያለምድ አብ ወወልድ ወመንፈስ ቅዱስ ይምድ አብ ወወልድ ወመንፈስ ቅዱስ ያነጹ አብ ወወልድ ወመንፈስ ቅዱስ ያጸርይ አብ ወወልድ ወመንፈስ ቅዱስ ይቀድሱ አብ ወወልድ ወመንፈስ ቅዱስ ያጸኑ አብ ወወልድ ወመንፈስ ቅዱስ ያጠቡ አብ ወወልድ ወመንፈስ ቅዱስ ይሄድቡ አብ ወወልድ ወመንፈስ ቅዱስ ይኬልሉ አብ ወወልድ ወመንፈስ ቅዱስ ያለብስ አብ ወወልድ ወመንፈስ ቅዱስ ያሞጉስ አብ ወወልድ ወመንፈስ ቅዱስ ይነብር አብ ወወልድ ወመንፈስ ቅዱስ ይኬንኑ አብ ወወልድ ወመንፈስ ቅዱስ ያትቱ ከመዝን አምኖ ከመዝን አምን ድማሪ ወባሪ እንዘ ኢይትፈለጥ ወኢይንለል ከመ ኢይኩን ቦለ ወፍሉጠ ንፍለጥ ወንሌል ከመ ኢይኩን ውስጥ አኮ ዘነብር ሰለስቱ ከመ አብርሃም ይስሐቅ ወያዕቆብ አላ አሐዱ ውእቱ እንዘ ሰለስቱ ገጻዊ አኮ ዘነብር አሐዱ ከመ አዳም ቀዳሚ ኩሉ ፍጥረት አላ ሰለስቱ ውእቱ እንዘ አሐዱ ህላዌን አሁን ሰሞም ለአይሁድ ኡኪያን ወለእስማኤላውያን ግብያን እለ የብሉ አሐዱ ገጸ እግዚአብሔር ወአሐዱ አካል በኢለቦቶሙ ዕውራነ ልብ እሙንቱ ናሁ ንርእዮሙ ለአረሚ ወመጣውያን ዘብዙ አማልክቲሆሙ ወብዙ አጋንንቲሆሙ ንሕነሰ ንተሉ አምርተ ሰናይ ለብት ወለፍኖት በከመ መሃሩነ ሐዋርያት እንዘ ይብሉ አብ ፀሐይ ወልድ ፀሐይ ወመንፈስ ቅዱስ ፀሐይ አሐዱ ውእቱ ፀሐየ ጽድቅ ዘበላዕለ ኩሉ አብ እሳት ወልድ እሳት ወመንፈስ ቅዱስ እሳት አሐዱ ውእቱ እሳተ ሕይወት ዘእምአርያም አብ ጎህ ወወልድ ጎህ ወመንፈስ ቅዱስ ጎህ አሐዱ ውእቱ ጎህ ጽባሕ ዘበጽላለ ዳሩ ሰሰረ ጽልመት አብ ጉንደ ወይን ወወልድ ጉንደ ወይን ወመንፈስ ቅዱስ ጉንደ ወይን አሐዱ ውእቱ ወይነ ሕይወት ዘወቱ ጣዕመ ኩሉ ዓለም አብ ሀሊብ ወልድ ሀሊብ ወመንፈስ ቅዱስ ሀሊብ አሐዱ ውእቱ ሀሊብ ዘአልቦቱ ትውስድ ከመዝን አምን ወከመዝን ተአምን ወንበ ጸሎተ ሃይማኖት ንግባጃ በጥንተ ነገር ወንግታ ወለቅድስት ድንግል በእንተ ጽንሳ ዘመንክር ለኩሉ እንዘ ንብል ኦ ድንግል ዘባገለ ውስተ ከርስኪ እሳተ መለኮት ገጹ እሳት ልብሱ እሳት ወግራኑ እሳት ኮኑ እያው አያቂ ወሰብአቱ መንጦላ ዝረደ እሳት ያኬኑ ተደለው አይኬኑ ተንጦላ በውስተ ከርስኪ አምጎበኪ ወየማንኑ ወንጎበኪ በጸጋምኑ እንዘ ንስኤል አባል አንቲ መንበር ኪሩባዊ ዘያንጸባርቅ ወዘያውዶ ነደ እሳት አይኬኑ ተደለው አይኬኑ ተተክለ በውስተ ከርስኪ እንዘ ንእስ መርዓት አንቲ ኦ ከዊነ እምዘንበለ ዓመት ዘእምአመ ዘምስለ ዓመት ጽበተ ከርስ ምስለ ርህብ ጽንስ እንበለ ሩካቤ ከመ ንብ ዘእምቃል ንባብ ሀሊብ ምስለ ድንግልና ጽሙር ወሰበ ኢሄል ዘንተ ይፈቅድ ሊናየ ይጽብጥ እመቃብት ይውለ ወልድኪ ወያበሎ መዋግደ ምጽዋራት ይውለ ፍቁርኪ ወሰበ የል ካበ ይፈቅድ ሊናየ ይርግ ላይለ ወይጸቦ በስውር ወየቅላሞ ጠላተ መስዋራት ይውለ ለያም
ويفرح እምነት እሳት ወይበጽእ እስከ መጠነ መንፈቆሙ ለአየራት ወሰበኢሀ ዘንተ ይፈቅድ ሊናየ ይጻም መትከበ ነብሳት ወይሰር ምስራቀ ወምዕራበ ሰሜን ወደቡበ ወውስተ ኩሉ አጽናፈ ይርአይ እላዊሆሙ ለፍጡራን ወይመጥን እማቃቲሆሙ ለአብር ወያእምሩ ላዕሌሁ ለሰማይ ወየአየይ እንተ በኩሉ ሕያው ወኩሉ ይስን ወይገብእ ሀበ ጽድቃት እላዊሁ ወይእዜኒ ኢንህስስ እብያቲሁ ወይንጠናቅቅ ማእመራቲሁ ዘእይክል ልሳነ ነቢያት ሐዋርያት ለወልሰተ መጠነ እበዩ ግሩም ውእቱ ዘኢይደፈር በኀቤነ ስትውት ውእቱ ልዑል ውእቱ ዘኢይትረከብ በኀቤነሰ አርያ ገብር ነሣ እሳት ውእቱ ዘኢይትገሠጽ ንሕነሰ ርኢናሁ ወገሠጽናሁ በላዕነ ወሰይጠነ ምስሌሁ ይእዜኒ ሰብሖ እንዘንብል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ለማርያም ቅድስት ቅዱሳን ለዚዮ ቅዱስ ያቤ ቅዱስ ኃያል ቅዱስ ሕያው ዘኢይመውት ዘተምቀለ ለዚዮ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አምሳለ ስእለት አርገ ወሰዓቱ ውስተ ሰማያት ወነበረ በመንግሥተ ሰማያት ወድንግል መፍሬት ለእንተ ይበልዑ መንክር ለእለ ይሰትዩ ህብስት እንተ እምኔኪ ለእለ በአሚን ይበልዑ እምኔሁ ዘኢይሁብ ሕይወተ ወመድኃኒተ ወህብስት እንተ እምኔኪ ለእለ በአሚን ይበልዑ እምኔሁ ጽኑዕ ውእቱ ዘኢይትሄየክ ዘውእቱ እብነ አድማስ ኃያል ወጽዋ እንተ እምኔኪ ለእለ በአሚን ይሰትዩ እምኔሁ ዘያጐስጥ ጥበበ ወይሁብ ሕይወተ ወጽዋ እንተ እምኔኪ ለእለ በአሚን ይሰትዩ እምኔሁ ዘያሰክር ወያትነትን ويودق ويستر ኃጢአተ የንተ ዕድገተ ኃጢአት ወይእዜኒ ሰብሖ እንዘንብል ስብሐት ለከ ስብሐተ መንግሥትከ ስብሐተ ምስለ መንግሥትከ ዘለዓለም ዘምስለ ስርናይ ድሙር ይሁዳ ዛጎን አንጋዶ ሰማይ አባቡ አስማረ
ዋስመን ዋዘን ተካዛሎ ሙዚያን ዘይትራል አን በዝንቱ መስጢር ረስየን ለቱን ወለሊታን ከመየት ወኒ ቀሪሞስ ላይ ገነዝ ወስጋከ ለስጋከም ወዘን ተዲያቆን አሚን ደዘቆን ተደረገ በከመ ገላክ አብጾ ካይበ አበዘ አብ ማዕረገ ሲመተ ገነ ዘንቲአነ ወለሲዮም ላጸጋ ወጽድቅ ወሞገስ ከመ ጽባኖ ዘርየሉና ሥላሴ በላይሉ አንከረ ወተዋጸ በረከተ መንፈስ ቅዱስ ወለእሉ ሕዝበከ እለ ተጋብኡ ውስተ ቤተ ክርስቲያንከ ቅድስት ምስለ ካህናት ወዲያቆናት አብይ ወንዑስ አደሉ ለነዚያ ምስል ከቅዱስ መሐር ወኢትስቂ አሜን። እግዚአብሔር አምላክነ ብለተ መንፈስ ቅዱስ ሰናየን ከመ ይጽግወን ዛሚረከታ ቦሙለ ኩሎም ላይ ነፍሶም እንዲሁ ይኩኖም ለሕይወት ዘላለም አብ ነንበሪ በዘዚአከ
በማሞ በቅድመ እለ ይረግዝዎ ብስ ዘወፃ መዝገብ ተሳየጠ ዮሴ ወረገበ ውሴታ ባህሪ እንቁ ግቡረ ወፅዋ ዘወፃ እምፅር ዘይዋ ውሴታ ብእሲ ኦለ ዝንቱ ትምህርተ መስከተ ዘተፈተ እምዝንቱ ህብስ እንዘ ኢኮነ ፍሉጠ ወኢብኡደ አላ አርአዩ ወጣዕሞ ላሜሁ አሐዱ ውእቱ በከመ ኢኮነ ፍሉጠ ወኢብኡደ መለኮተ እምትስብእቱ ወከማሁ ኢኮነ ፍሉጠ ወኢብኡደ ዝንቱ ትምህርተ መስከተ እምዝንቱ ህብስ ወከማሁ ይደምር በይከ ይደመረ በይከ ወትትናነ በይከ አንተ አዚያ ዓለም እግዚአብሔር አምላክነ
ጸድቀው አሽቱ ርእሰክሙ ስገዱ ለእግዚአብሔር አበነ እግዚኦን ወርባካዶ ወስምረት ተባኩለ ጊዜ ወጣ ማስማት ወሰመሳቤ ወጥ መንግስት ሰማያት ተኩለ ቅዱሳኑ ወሰማይት በእግዚእነ ኢየሱስ ክርስቶስ ዜና ወጡ ለከምስዮም ዘቅዱስ መንፈስ ስብሐት ወይዜን ወዘልፈን ወለዓለመ ዓለም አሜን። እግዚኦ እግዚኦ አይነ ምሕረት ከነስረኒ እግዚአብሔር ምስለ ኩልክሙ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚእነ አምላክነ ወላዲተ ኢየሱስ ክርስቶስ ዘወቱ ለከ ምስሌሁ ዘቅዱስ መስዋዕት ኢየሱስ ወዘልበን ወለዓለመ ዓለም አሜን። ሰላም ለኩልክሙ
ንስማዕ ስማዕም ኩልኩም መጻሕፍተ ለነሰይ የሐጽጸነ ልቦናነ እምዝንቱ በእንተ ራሂቡ እህዝ ነገረ አይሚርየ ከም መድኃኒትነ ጽድቅ ውእቱ ቦቱ ሰበከነ በዝንቱ ተስፋ ፍጹም ዘሃሎ ለኩሉ ዘንተ ኢያምኑ ኢአማንያኑ ኢያሰትትዎ ምሱናነ ሃይማኖት ወይትወከፍዎ ወይትቃጸውዎ ወመፍቀርያነ ወይትቃጸብዎ መፍቀርያነ ተውዳሰ ከንቱ እግዚአብሔር አብ ወወልድ ዋሕድ ኢየሱስ ክርስቶስ ወበመንፈስ ቅዱስ ጰራቅሊጦስ ይፈኑ ምሕረቶሙ ውስተ አልባበ ጽልሙታነ ልብ ከመ ያበርህ ለአእምሮ ሃይማኖት እንተ በዘቅድስት ሥላሴ ወለጠይቆ ተስፋ መድኃኒትነ እንተ ይእቲ ተስፋ ትንሣኤ ዘጉባኤ ወለሰ ያምን በዝንቱ አረሚ ምንቱ ዛሬከ እምኔሆሙ መንፈስ ቅዱስ በእንተ ክህደቶሙ ወይትሐፈሩ በጽድቅ ወበስም ዘአቅደመ ወዘተናገርናሆሙ እምነ መጻሕፍት ቅዱሳት ወፈድፋደሰ አንትሙ ኦ ደቂቀ ቅድስት ቤተ ክርስቲያን እንተ እግዚአብሔር ጽኑ በሃይማኖት ርትዕት እመሰት ትወከፉ ለመንፈስ ቅዱስ ወትከውኑ ትትሜሃሩ ሃይማኖት ወትከውኑ ድልዋነ ትክስቱ አፍሆም በቃለ ጽድቅ በቀዳሚኒ ኮንኩሙ ድልዋነ ትኩኑ አርዳኢሁ ለእግዚእ ኢየሱስ ክርስቶስ መላዊ አቢይ ወመድህኔ ነፍሳቲነ ዘሎቱ ስብሐት ምስለ አቡሁ ኄር ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ይቤ ቅዱስ ጎርጎርዮስ ነባቤ መለኮት ኤጲስቆጶስ ዘእንዚናዙ ወዘተሰይመ ሊቀ ጳጳስ በሀገረ ቁስጥንጥንያ እምድኅረ ስደቱ ለመቅዶንዮስ ከሃዲ ይቤ በእንተ ሪና ቅድስት ሥላሴ ወተዋሕዶ ተመለኮት ዘይትሌለይ መቅድመ ኩሎ ንሰብክ ሥላሴ ኡርዮ ቅዱሰ ዘውእቶሙ አብ ወወልድ ወመንፈስ ቅዱስ ሥላሴ በተዋሕዶ ተመለኮት ዘይትለለይ በአካላት እሰ ለእለ አሐዱ አካል ፍጹም ውእቱ ወበገጹም ወበመልክዑ እንዘይትሌለ በመለኮት ለአብ ቦቱ ስብሐት ወስመ አብኒ ወለወልድኒ ቦቱ ስብሐት ወስመ ወልድኒ እንዘይሐጽጽ ማዕርገ አብ በመለኮት ወመንፈስ ቅዱስ ከማሁ እየሐጽጽ እምክልኤሆሙ በመለኮቱ ወባሕቱ ይሰመይ አብ ወኢወልደ ወአልቦቱ ጥንት አላ ውእቱ ከመ አብ ወወልድ በመለኮት እስመ መንፈሶሙ ውእቱ ስሉስ ኡሩይ ወይክል መኑሂ ይፈጽም ነቢበ በዮም ወይትካሃል መኑሂ ይሐጽጽ መለኮተ ሰለስቱ አካላት አላ አሐዱ ላዊ ውእቱ በተዋሕዶ ሥላሴ ወአብዲን ለቡ ሰለስተ አካላት በበህላዊሆሙ ወአልቦ አካል ውጹእ እምህላዊ መለኮት ወአልቦ ህጹጽ ውስተ አካላት በስብሐት ወኢትረከብ አላ አሐዱ ስልጣን ወአሐዱ መሰረት ዘስሉስ ቅዱስ ወአልቦ ውስቴቶሙ ፍጡር እስመ ኢኮኑ ፍጡራን ወኢትሃልዉ ህጉላን ያቡ ፍልጠተ መለኮት ውስተ ሥላሴ ቅድስት ወኢድማሬ አካላት ውስተ ሥላሴ ቅድስት ወኢድማሬ አካላት ወይንስግድ ለሰለስቱ አካላት አላ ለአሐዱ አምላክ ወልሰሚዮሙ በሰለስቱ አስማት አብ ወወልድ ወመንፈስ ቅዱስ አሐዱ መለኮት ወአሐዱ ኃይል እንዘ ሰለስቱ አካላት ውዛን በጽብረት አሐዱ መለኮት ህላዌ አኮ እምኔሆሙ አሐዱ ልዑል ወአሐዱ ትሑት አላ ኡርያን
አሃዱ ሪና ይትነገር ወለለ አሃዱ ምን አካላት ፍጹም ወገጹ ወበመልኩ አብኒ አብ ውእቱ ወወልድኒ ወልድ ውእቱ ወመንፈስ ቅዱስኒ መንፈስ ቅዱስ ውእቱ ወለለ አሃዱ ማዕካላት ይትወለጡ እምህላዊሆሙ አብሂ ለከዊነ ወልድ ወመንፈስ ቅዱስ ወወልድሂ ለከዊነ አብ ወመንፈስ ቅዱስ ይሂ ለከዊነ አብ ወወልድ ወነአምሮ ለእግዚአብሔር በሰለስቱ አካላት ሩያን በመለኮት ወቡልየ መዋዕልና እስመ ቀዳማውያን ወዳህራውያን እምንቱ ዘእንበለ ውላጤ ይትዋሃዱ በመለኮት ወድህረ መጻው ዘአልቦቱ ጥንት ቃለ አብ እግዚአብሔር አሐዱ ዘእምቅድስት ሥላሴ ወፈቀደ አቡሁ ወስብረተ መንፈስ ቅዱስ እንዘ ኢያገብሮ መኑሂ ወኢያእመረ መኑሂ እንበለ አሃልዎ ውስተ አርያም ምስጢረ ምጽአቱ ወሃደረ ውስተ ከርሳ ለእንተ ተወልደት እምአብ ወእም እግዝእትነ ቅድስት ድንግል ማርያም ዘአልቦቱ ሥጋ ተሳተፈ ሥጋሃ ወተጸውረ በከርሳ ተሳተ አብርሃ ከመ ኩሉ ሰብ ወሶበ ተፈጸመ ህልቁ ወበጽሐ ዕለተ ልደቱ ሀለፈ እንተ ማኅተማ ለወላዲቱ በመንክር ግብር ወኢተወለጠ ህተምት ማኅተም ተወፃ ምኔሁ አላ ወፃ ቦቱ እንዘቱ ውእቱ መካን ከመ ሆሁ ዘርእየ ሕዝቅኤል ነቢይ ዘይቦአ ውስቴታ ብእሲ ዘእንበለ አምላከ እስራኤል ቦአ ውስቴታ ወፃ እንዘይትራ ወሁት ወታስተማስሎ አብዳን ጽንሳ ለእግዝእትነ ማርያም ወወሊዶታ ከመ ኩሎን አንስት ሐሰ ላቲ ለእግዝእትነ ማርያም አላ ጸንሰቶ ለቃለ እግዚአብሔር ዘእንበለ ዘርአ ብእሲ ወወለደቶ ዘእንበለ ጻዕር ወሕማም ወኢአእመረት ወኢተአውቃ ፍጹመ ሕማመ ወሊድ ወበእንተዝ ጽንሳ ይትነከር ወኃይለ እበየ ወሊዶታ ይትነከር ወከመዝ ወለደት ወኢረክቦ መኑሂ ክዋኔሁ ወኢተነስተ ማኅተመ ድንግልናሃ ወአኮ ዘወለደት ብእሲያ ኡሩቀ እመለኮት ወኢኮነት ዩቀ ጥንተ መለኮቱ ለፌ እምልደቱ በሥጋ እግዝእትነ ማርያም እስመ ውእቱ ቀዳማዊ ወዳህራዊ ወስሉጥ ላዕለ ኩሉ ጸልዩ በእንቲአነ ወበእንተ ኩሎሙ ክርስቲያን ወበፍቅረ ኢየሱስ ክርስቶስ ሰብሑ ወዘምሩ
Kamasari
ስብሐተ እግዚአብሔር ነግረ
ዘነደሰታ ባለው ሊቀ ካህናት እያሃሎ መልካነ ገጹ ስኡል አክሊል ንጹም ዋልባስ ጉሩ ዘይተኬን ወደጓለ መያዋ አላ ዘምላይሉ ሙንቱ ያበቁማ ባለው ማይበረ ነቢያት ቅዱሳን ማይበረ ሐዋርያት ሰባክያን ማይበረ ሰማዕታት ማይበረ ጻድቃን ብሩካን ማይበረ ካህናት ሲሞን ማይበረ መላእክት ጉሃን ወማይበረ ደናግል ወመነኮሳት ፍጹማን ወምስለ ኩሉ ፍጻሜ ማይበረ ለቅድሳት ተራይለ ኩሉ ቤተ ክርስቲያን ወምስለ ሙታበዘዶ እንተየቲ እግዝእትነ ማርያም እንሰርቆ እንከ ትቢቶ ተዝርተ እንተ ታለበስ ሞታ ወረድ ሲኦል ናትሪ እንከ ትህትና ምስለ ንጽሕና ዋኮነ ስጋ ባቲቱ እስመ በንጻ መንፈስ የውሆ ነቢያት ለእግዚአብሔር ወተናሰሩ ገጸ በገጽ ናትሪ እንከ አፍቅሮ የዋሃድ ከመ ሐዋርያት እስመ አፍቀሩ ለእግዚኦሙ ወሀቦሙ ስልጣነ ዘከማሁ ይስሩ ወይፍትሑ ኩሎ ማይሰራ መጻ ናትሪ እንከ አድሞ ወትዕግሥት ከመ ማርያም እስመ ወደሳ ጊነ እንዘ ይብል ማርያም ሳሬት መክፈልተ ሰናይ ዘኢያዶ እዚአኒ ንሳሎ ለጸጋዊ ጸጋ እግዚአብሔር አምላክ ኦርግላ ዘግራ በዘብለ ዘይርሰ ኩሉ አዘግሪ ልደተ ምን የተወለደ በቤተልሔም ሞተ ተብለ በአስሪቱ አስተማቁ ወስልፋሳ አድጎ ላይ በመዋለ ቁር አዘግሪ ድንግል ንግሮተ ዘምስቴክ እንዘዝ ቆይ ምስሊሁ እማገ ለሀገር መዋለ ሄሮድስ ሩኩም አዘግሪ ድንግል አንባ ምድር ዘወ ሰማይን ተቆረደ ወገዘ ፍቅር ወለገ أذكر لهذا وأقول سارك أذكر لرسان وأقول لرسان وإذياني نسبح على وواد ومن رزق دوس يزياني በሰላም መጀመሪያ አምላክ ሰላም ማይፈጽምና ጾመ ስሬት ተጸበለለት ይመረልና በረከታና ከተማረን ጓታ አምላክ በለና ነብሳ ጉርቲው ሃይማቲው ማርዚ ክብራብ ወልዶኖ ይስሐቅ
ወለተ ወአባ ማርያም ምልዕተ ጸጋ ነፍሳት የመርፋም ተዝሮ ገነታ ወተነስ ወርፍ መንግስት ማይወርስና አቡነ ዘበሰማያት ዘዚአሁን
ተስፋ ግልጸ እግዚኦ አድኅነነ እምለ
كفؤ قبري كابسة كابونا كبير كاشر حموران تقول ثورة الجابير بركة على كذا أنا مريم زمرة تعالى كل ثورة يرجع أنا عرب سلام جل سلام أنا الجابير حتى أنا دعنا عرب لنا نوصل كلهم سمع إطراح قريب ودنا نسمع كم يجي عمونا جلسنا اسم الله والولد والمنفس قدوس على أملاك أمام سلنا حسين بذاتي لا تعرف أبا أبراهام كله قدوس كونه أبويه أبلته بهكو وهات سنو وبدلسات وبهرج جامير وزواليك أيته ولدو مراد الولد وكانوا وبزامي دلك نزحلو دي باراتو هكو سجاد جامير وأوتا بيت مرعو هر إنزي مرهون برهان وركب بيت لما يدورو ونذاك لاتي نستيل هذا زي ميت واتي سيسايو ومدر عصر دامت انت هذاك علم موضوع أبو أمو هذا كله تريد بزاع وزروا لنديان ولكن إذا تعرف السياسة بقول ولا أكل إذا قالوا إن نقدر ولا وموزن وكم تعرف إتسيم إسرائيل نقول نصح نرداوي نبي اسمه كلهم ونقص إسرائيل عملوا تعود إن بريهو وإن بريه سياسة إن بريهو سوينك سود سعرهم ونتعودات وعن هذا نسويهم وأزمر لك جابر موالي بدبار وعم عصروا عروا وعم عصروا عروايو أما لمن قصوا مسا سناكرين نقول رفاس وأجدال إيواني وقت نقص صنوع وحيال بدبار زي كنا بمواليه زي كما هو وبروه كلهم ونقص عيسى وتعزز ولطو وإسقيا زمي فرع من يهو فنوا ولطو أمها بزاع وإزمر وطو وبعضو فنوا سناكرين أو إسقياس زي تقطع على هو فنوا ملكة زوجته صرفت على إجابير الأول وتكادو جدانات السير كانوا يأتفق هاجرو يروساليم ها ويبيع يك أملاكك يادنك أمجيه وسمي إسقياس بكية وسطت الواسي وتصلي بإجابير زي يبلع عندك زيادة أمر زي بيه سناكرين نقصفار اسم أطفأم الأمالك عايزة اسم أمته يكونوا أمالك على إسرائيل عيبان جبريل قالوا ما يا جبريل سبنا يوم وعند واحد ذيك أملاك ياز العالم عليهم ومنزل فنوا إسقياس هذا إسحاقياس نبي وايلو بس كم يبيه سناكرين وسألوا كم يسألي أو إجابير كم يأذن هاجرو هزوا وتسطوا إسحاقياس سمع إجابير ويبيلو سنة أو يتفرس من إجابير عنه يكبر جبريل اسمه إجابير عنه يكبر جبريل أصبح لعل سناكرين إذا سمعكم هو سكلو مثل وبقيت يريد ولد ملاك إجابير قدوس ميكائيل وكذا يبدو لسناكرين عسرة وسمنت 1500 وسوانقوا اللي دربوا ركوب سراويتهم كتولانا وقوي مثل القسم وسبي رفعت ويوم قصوا سبي تعملقوا زي سكت كدروا ولدوا وزكيا سنين لينا وأعدانا هزوا هاجروا بسقوا وعسكروا سراويتون نوايا سناكرين تعرفوا إن زي قوي وأمزج ويا هزكياس وعساك يموت وقع بهو إسحاقياس نبي وركبون زي دوي صنوعه ويبلعوا سرع بيتك اسمع أنت تموت وتصلي إسحاقياس عم إجابير وبكاي وتساهلوا بالنور وطو إسحاقياس هذا عقمه وعيلوه كم إجابير وساك وطو عسر ومستعملتك على وزوي حساس مرت إسحاقياس سميت صحايد وعسردو معركته والنزيف فروا لإسحاقياس كلهم من هذا سمدر وأبوه لطو أما اسمه مدو أيمر كم إجابير مسلمون نبرد ونبرد السوق
إسراء وتسعة عمد وكنا كلهم وعليه 45 عمد وأجمل الجابير ومزا عيرب بصلوته بسلام صلوته ستناجر ويد صفت وسمى صعب إسحاق نبي إسراء وسلمندوم هرب بركة أملاكه يعلم مثلنا لما علم من سلام لزكياس سوى سلة بهقو توسك زمنه وبدأ من هقو ميس وبيعت تعيروا على صدقه بعد ما الأكثر أو دفاس وقوا ولما العقوم قتلوه ودقوا وذاتي لتكون سمايت داويد وعاوي وفيلبس وهكذا سنغال بدو قبس وركضهم يعلم مثلنا لما علم أمين سلام لداويد وعاوي ومعبر اللي كون نسمع بمدرسة سنغال سايل كورزوس يتكا بوسزاتي هكذا وسايلو سلك زابي رير هذا إيزنم يبس بها وذاتي لتعرف أبا ما تقول سنتو كلش نقول كلام زي لبس سك سكور كما بدو وودو أيمانهم وبكرس لو تزوع لمرمهنا ولا سرايز عن صاع من لمصاع زابي معلمنا بصروت العالم عالم سلام لما تقول نبي سلام لما تقول نبي لقدام زعنا أمزال بدي سكور أسكت موتها كم ياري صوت كم وتعملوا سبوها وتعملوا صباح عصب بما ينكت أبال مرمهنا مرسوها وأبال سارة ملمس بهي أنصها بسمع أبو اللي من تقولوا على أملاك أما مثل الناس اللي تيجي تعرف أبا أبراهام قال ويأتي للعيرة يوحنا سعراوي مسجد اللي تقولوا سكون أبو يو كريستيانا وكون أبوه وسد يندو الأولياء مستحدي وفنوا نقص علوي ومسلموا كلامه هارا وأذزموا يوم دبوم للبشر بكل مكان وبذات إلى تعرف أبا فيلبس هذا بربيزان بركوته تعالوا ومزنا أنا معلم أمين سلام لفيلبس أنت كيل يأدو أنت سواء بسيه لو إذا كرمت من موجدو إذا يسينو هايلو وإذا مقاري ينقدو وإذا مقاري ينقدو إلا عقبوا هجوا وإلا بفنودو نقدو سلام لهيران ولدو سلام لتكلمي قال إنه زوج نبر إذا يتكلم عليه وإذا يسيم المزمورة ذروريكو بسماي براناوي هاجر بجزم يطوني من تسلمت مدرة امزروا لبيه يبيه بكيكو مريرة ذاكركم علي لا تكير على بزم فإذا العالم بتوقف لأن جدي مسافة درسة كذي وصاري كانوا بقول أم الأبو ولا نزرب نبات بسم على سبكان سماي وكنا نقرأ ومن قصار هرام باركو وإذا الناس على قاودي ومن سلام الإسلام والتفاس ولا تدعوا يعملوا وصاري وسمع قول بأن ما أعرف كل ما زبري ما عليكم السلام عليكم أقام من الله رب العالمين وعلم عن سألكم وكاين الإنسان عليه السلام በስመ አብ ወወልድ ወመንፈስ ቅዱስ አሐዱ አምላክ በእንተ እግዚአብሔር ካህናት ተደርጎ ምስጢር ነጥፎ አሃው ዲያቆናት አቦታት አዴታት መንግስት አምላክ ዘዋዓት ሰውኩም ህፃናት በሐበሻ ኩልኩም ስልማተ ቤተክርስቲያን ሆንኩም ማህበረ ምእመናን በስመ አብን ወልድ መንፈስ ቅዱስ ሓደ አምላክ ከመይቀኒሁም ከመይመቲኹም ከመየለኹም አሜን። ለባህሪ እግዚአብሔር አምላክና በአና ብለኹም አደኩ ዝኸበረን ዝተመስገነን ይሁን። እሺ ዝነበረና ፕሮግራም ኣብዚ ወዲና ኣለና ሕጂ ተሪፉና ዘሎ ደቅና ማእከሎት ትምህርቲ ሰንበት መዝሙር ቀርበናይ ተናይ ኩሉ ግዜ መዝሙር ብምንተ ስላሴ ሓፊድና ናብ ምንባብ እቲ መዝሙር ንዘምር ንኣምን በኣብ ወናምን በወልድ Amen.
በክርስቶስ ክርስቲያን በወልድ ወልዳን መንፈስ ቅዱስ መንፈስ ዋህድ ሰላም ለተሳተፈ ሰላም ባልና ለቆና ለሰለስተ መዝሙርና መዝሙርና ባተረት መዝሙር መዝሙር ለስማዕን የድሮ መንፈስ ቅዱስ ኃይልና ናይና Oh
آمين. دقنا زمار ملاك يسمع لنا، زمار ملاك يسمع لنا، برجامي زمار ملاك يسمع لنا. أعطاه يتحلف سماوات عند أركو سنومن سنة عندما يخصح لنا نجزاه بيسنا يفعلوا يهون لنا. نسي تاريخ النازل لجزية نايت مرتي وبنا بقشة تمارين كوها بالناي. በስመ አብ ወወልድ ወመንፈስ ቅዱስ አሐዱ አምላክ። እና እግዚአብሔር ቤተሰብ ከመቀነው ከመመጽው ከያለው አሜን ተብሎ ለማለት እግዚአብሔር አምላክና ባና እንደማደቁ ሁሉ ሰና ይጽሐየው እግዚአብሔር አምላክና ነዘለ ሰዓት ዝም በቀ ህይወትን ስንፋስ ነው ናዝየት ዘራውና ድጋሜ ሁሉ ሰና ይጽሐየው
ክብር ምስጋና ይብዛሕዮ ክብር ምስጋና ይብዛሕዮ ደቂስና ዲና ቅዳሴ ሕጂ ንውዳእ ኣለና ሰዓት ነው ይኸው ቀፊር ሆውን ግን ኩላህና ናንጊና ዲና መፂና ናቕፊርና ኢና መፂና ክንደይ ሰዓታት ንገብር ኣብ ቤተ ክርስቲያን መፂና ክንደይ ሰዓታት ንፀንሕ ትኽስካ ይበልና ካይሰልቸወና ክሳብ ክንደይ ሰዓት ክንፀንሕ ንኽእል ናብ ቤተ ክርስቲያን ክንመፅእ ከለና እስኪ ሓንቲ ነገር ክብለኩም ካ ሕጂ ከም ኩሉ ግዜ ዝዛረቡ ናብ ቤተ ክርስቲያን ክንመፅእ ከለና ኣቦታት ገዳማውያን ባሕታውያን ወይ ካልእ ኣብ ናይ ቤተ እግዚአብሔር ኣምና ኣገልግሎት ጥራሕ ዝተፀምዱ ኣቦታት እስኪ ንዘክሮም ኩሉ ግዜ ክንመፅእ ከለና እዚያ ንዘክር ኣብ ቤተ ክርስቲያን መፂኦም ክንደይ ሰዓታት ጠጠው ይብሉ ኣነ ንስኻትኩም ክንደይ ሰዓታት ጠጠው ንብል ንስኻትኩም ከ ክንደይ ሰዓታት ጠጠው ይብሉ ዝበዛሕና እግርና ኢድና ለምፅምፅ ይብል ፅቡቕ ፃብዕት ኣለና እንዳበልና ንኸይድ ኣይኮነን ጫማና ፅቡቕ ገጅፍ ለኸውን ሕጂ ፅቡቕ ጫማ ኣሎ እንዳበልና ንኸይድ ኣይኮነን እቶም ኣቦታት ንዘክሮም ዝብለኩም ዘለኹ ድማኒ እዚ ንሕና እንመልሶ ወይ ከዓ እንወልዮ ዘሎ ጫማ እንታይ ይገብሮም እዩ ኣይኣኽሎም ስለምንታይ ሓደ ቀዳማይ ነገር ጫማ ስለዘይገብሩ ኣብ መዓልታዊ ሂወቶም ካልኣይ ናይ ኣቡነ ተክለ ሃይማኖት ገድሊ ናይ ኣቡነ ተክለ ሃይማኖት ንርኢ ኢና ወይ እውን ናይ ኣቡነ ተክለ ሃይማኖት ስእሊ ንርኢ ኢና ኣብዚ እኮ የለን መስለኒ ግን ናይ ኣቡነ ተክለ ሃይማኖት ስእሊ ኣሎ ካብ ናይ ኣቡነ ተክለ ሃይማኖት ስእሊ ንምልከት ሓደ ዓብዪ ነገር ኣሎ ንሱ ድማኒ ቀዳማይ ነገር ክንፊ ኢና ንርኢ ግን ካብ ምስኡ ቆራፅ እግሪ ኣብ ታሕቲ ንርኢ ኢና ስለምንታይ ዝተቆርፀት እንታይ ስለዝኾነት እያ ተቆሪፀት እግሪ እያ ወይ እውን እንታይ ስለ ዘለዋ ቆራፅ እግሪ ኣብ ናይ ኣቡነ ተክለ ሃይማኖት ሓንቲ እግሮም ቆራፅ እታ ዝተቆርፀት ዝተረፈት እግሪ እውን መንገብገብ ጌራ ኣብ እግሪ ጠጠው እያ ንሪኣ ስለምንታይ እያ ኣቡነ ተክለ ሃይማኖት ንሸውዓተ ዓመት ዝኣክል ደው ስለ ዝበሉ ክንደይ ኢለ ንሕና ክንደይ ሰዓት ጠጠው ንብል እዚኣ ንዘክራ ኩሉ ግዜ ክንዲ ናይ ኣቡነ ተክለ ሃይማኖት ጠጠው ክንብል ኣይንኽእል ኢና ከም ናይ ገብረ መንፈስ ቅዱስ ጠጠው ክንብል ኣይንኽእልና ከምቶም ቅዱሳን 24 ሰዓት ኣብ ፀሎት ደው ክንብል ኣይንኽእል ኢና ግን ኣብታ ንመፃ ውሑዳት ሰዓታት ኣብ ቤተክርስትያን ንቆመለን ብንቕሓት ጠጠው ክንብል ይግባአና እግዚአብሔር ኣምላኽና ሕጂ እውን ኣብዚ ቤት እዚ መፂኡና ዝወሃበና ፀሎት በረኸት ኣብ ልዕልና ክሓድር ዝወሃበና ትምህርቲ ኣብ ልብና ሓዲሩ ፍረ ክንፈሪ እግዚአብሔር ኣምላኽ ዘጉ ይደግፈና ንእሽተይ ትምህርቲ ከየንዋሕና ካብ ናይ ወንጌላዊ ማቴዎስ ሎማዓንቲ ዝተነበ ሃይለ ቃል ኣልዒልና ብዛዕባ እዚ ዘለናዮ ሱባኤ ዝገልፅ ንእሽተይ ክንመሃር ኢና ንሱ እንታይ ዝብል ወንጌላዊ ማቴዎስ ምዕራፍ 12 ወንጌል ዝተነበ ማለት እዩ ካብ 38 ጀሚሩ ዘሎ ንኣይሁዳውያን ወይ ፈሪሳውያን ተኣኪቦም ንክርስቶስ ሓደ ሕቶ ሓቲቶሞ ንሱ ድማ እንታይ ዝብል እዩ ጎይታ መምህር ካባኻ እንታይ ንደሊ ኣለና ምልክት ንደሊ ኣለና ዝብል ሕቶ እዩ ካባኻ እንታይ ንደሊ ኣለና ምልክት ንደሊ ኣለና ክርስቶስ ድማ እንታይ ኢልዎም ነዛ ወለዶ እዚኣ ነዛ ከሓዲትን ዘማዊትን ወለዶ እዚኣ በጀካ ትምህርቲ ናይ ዮናስ ካልእ ትምህርቲ እንታይ ኣይወሃባን እዩ ኣይወሃባን ነዛ ሃይለ ቃል እዚኣ እትኸይድን ንሕና ኣብዛ ዘለና ሱባኤ ምዝ መፅሓፍቲ ዝተነበበልና ሎማዓንቲ ቅዳሴ ዝተቐደሰ ይኹን ኣብ ቅድስቲ ቤተክርስትያንና ኣብዚ ንሕና ዘለና ናይ ስደት ልሙድ ዘይኮነን ግን ኣብ ሃገርና እቲ ዓበይቲ ቤተክርስትያን ሊቃውንቲ ዘለዎ ዝግበር ነገር ግን ኣሎ ኣብ ሰዓት እዚ በዚ መዓልቲ በዚ ሱባኤ እዚ ማለት እዩ ካብ ዕለት 1 ነሓሴ ጀሚሩ ክሳብ ዕለት 15 ዘሎ አንድምታ ናይ ውዳሴ ማርያም አንድምታ ቅዳሴ ማርያም ዝንገረሉ ዘመን እዚ ብዛዕባ ውዳሴ ማርያም ኣባ ቅዱስ ኤፍሬም ዝደረሰ ውዳሴ ማርያም ሓደ ግዜ ክንወፅእ ከለና ኣብ ዝኾነ ወይ እውን ኣብ ቪድዮ ንሪኦ ድዩ ማስ ሜዳ ዝመሓላለፍ እዩ ወይ ድማ ኣብ ደገ ዝረኽቡና መናፍቃን ውዳሴ ማርያም ኢኹም ትደግሙ ከምዚ ኢኹም ንክርስቶስ ናይ ወንጌል ዝበሃል ኣባኹምሲ የለን ይብሉ ኣይኮነን ትዝገርም ነገር ቅዱስ ቤተክርስቲያን ኣብ ኩሉ ግዜ ዝመረና ቅዱስ ኤፍሬም ሴራዊ ውዳሴ ማርያም ኢሉ ክጅምር እንከሎ ኣብ መጀመርታ ዝበላ ሃይለ ቃል ነይራ ንሳ ድማ እንታይ ኢሉ ፈቀደ እግዚእ ያግዕዞ ለኣዳም ብዙ ነበጥኩ ዘልብ
ويابلو هذا زدكات منبرو سألي لنا قدست كريستوس نتي حازينو بحازن بنديت بسقاي أم مدري أبسقاي تدريو زنبه أدم نابي ناتنا حبوس ناي دستا زخونة ناي كدم تنتو رستو نخمل صوتا جبره فقاده كلنا دون بالحنسة الشيخوف ما سلازي وداسي مريم كنقرن كله مجمرتا زنقر ززارة وداسي مريم زعامتها يدزارة بزعابة سقاوية ناي كريستوس كميلو سقانا لبيسو نعنا مثيلو عن مدري بقى فتصم نسب نسقانا لبيسو عن مدري كمان كوين كمالاليسو نحاقاتنا نبدلنا نسقاينا نخلو نامزبانو تعينو أمنا نعربو داسي مريم تايبل اتنهنا موت نعقو وسلو اثناتو يودما نعنا هذا النايبل إذن نعم تاي وداسي مريم تايبل سوعي زعام تاي زاربالو زعام تاي مريم زعام كريستوس زعام كريستوس لكم قدس بيت كريستياننا اتمهرون اتنقرون كنقول لك جانب له مجمرتان مودعتان مبقسيا نسو مدمدميا معرفيا نسو من إيسوس كريستوس أملاقا قويتانان أملاقنان مدعينان إيسوس كريستوس بجيكا نسو قال أملاقا لنا قال أملاقا سلازي كريستوس هايلوهم بجيكا تأمرتنا يوناس قال تأمرتي نزا ولدزيا أيوة هابانيو كابيونا زعبقن أبزلو من الله كريستوس أبهري أقوى قداسي لهم عند استنقرنا انتهيلو وأقوم يوم بتتناو بفكر ذاتي لك المزمت مستير قروم وكل مزمت مأد وقربان يلو لو ممزع لدزي أكل مزي قروم مستير أكل مأزي قربان مأدن بتحتنا بفقرن يقوم إذا قربان زي بأمان انتهيو امنيو معكف انما نتم زي امنو نتم ذك خانتم تأمر تدلينا زبل زلو اهيدو يعني فريساويان نعوم انتايو معكفي امنيو زدل هت اكن دبرخت مرقم زوسخ اكن دحرقت حديات نابقهن مأسات دا يزقبل زورد اذا هيلك على الزمصة كل مهنات حدا نقرأ كل كزي نزاروي أبقى ذكر سيدك سنة كل كزي هذا ما حدنا حكيك ايدل لي انا نحنا كساب تزهابنا كم تهواريات زبلون تنزل نحنا سا ننقر وإن زبط نحناس دتزمهارنا كتباريا كسايلو نحنا سا نتلو أمهرتا أبوينا هواريات نحناس إن هواريات أبوتاتنا تمرتي نختلن نعوم نسعدن نحنا لما كساب إذا سويت كريستيانا دهريت منفس كرسي زي متانا بتازوا استوهابتنا سلطان تاخنا ولينا بتازلاتنا كنا سجاب تازلنا بهوت سلتي قنوع زغانا ما قدت عن قبلنا كنزار بنا اتم بتمسيم معها نايم تكبر لما ناباهم نقدفو نام منام نقدفو مالشام ليس معكم لنا بترك زين وصل نزي عمنو انتهي خونا الليلو نتم زي عمنتي نتم بقبو زي كتلو نتم بقبو نتا قدس بيت كريستيان نعا حقان سرعتان مسيلهم زي كدو بشللتنا بابول بوازا فزازا زمان على سو انت هاللو دحاني نزبلو انت يزغوني امني زاد الهت زحيخ امني اكن بلغت مرقب اكن حقت حتى يدما نابغا هاد مساز زئتو بحكي مستير قربان ايلو انت انا فوز زلق يا زحجه ابانا نحن ابزا زلاتنا هيوت نحن كم مؤمنان دقنا حيزنا بزمص زلنا حجي كرن كلو بزاف زي زارولو ابتتم زباسحو حصان قرب صنف جاب زيلو شكلسي بيت كريستيان اتي ولا تهصان بعلو انت زي سمع ولا بها قبرالو كقدس اللو مجمع قداسي كلمه متاو متيم زي قداسي تخاتاتي ندقو قربالو
مزيلو أقدس أقدسنا قربان جزء ساعات زل مزيو أبيتك سام مزيو قرب بيتك سام يتفكرنا أنت أساس وانا ما نزغ نزغ مسنا قبل ما كم نزغنا نحنا لما مثلا أطرح زي كنا نولد دون تيساس قبري أكيد بلغت مرقم حزنا نخيل لنا نتهم ذكر حزنا من مسزلنا أكيد بلغت حزنا اللوم أكيد بلغت شميرنا اللوم نخيل نبغزهم مرقم حزنا نخيل لنا نفسنا نمن ندكنا بزهد أنا جيرنا بزي دكنا وقرنا ذكر زقان زقرب كذا زقرب زين خلق علينا حدثي كلاي حامشة جدي شافشة جدي زريو نجار كنا كرالو بفل لايك عديتات يخل ندك خنتري أنا والد مالتي نعشت والد دك عسر تخنتر دك عسر سلسة ولا لهم عن زقربان يرى ميكاب لبيت كريستيان أم خاين أم كدوش قربان سي ميكاب لبيت كريستيان كيف يمزاري ميكاب كيف يمزاري بيت كريستيان ميكاب بكيرن زقربان ما عن ترينا ميتشم كاين ملسن بزهنا جرسلن سمع بزهنا جرسلن بهان سوينا شعو أبت سكون دومنا كلمة يوسلز نبرنا دكنا ميكاب حيس كان مزا كذا ما نقدر ميكاب مالت أتي بإنجليش معلوم تقامكو ترى نجاروس انتهي مالتي ميكاب مالتي بفلا يا والد انتهي مالتي أبزر لما تقول سبتة هذا الناس كم مالتي ميكاب مالتي لحن بقرن زبالة قام قانا تقولني عن تركمو خلنا مسرح مالتي أيقنا بس كان مسرح إذا أبي أزجابير عملاق سرحين سينا ويكسرحنا ما يسرحين سينا نادي أزجابير عملاق سرح خازها كان جت ملو الناس لزيول ولا الناس لستسمعني مليا يمتعلقه مغانا بي نابتي كبور سوق عندهم زغنا كان أي إذا زي بال ماتي تاريخ بال ولا وزارين ديخ بال أفن غير كنت متسخ أبو زحدي كسر عبيتي نعيش طرح زي كنا كسر عبيتي أنا يوم معنا كلنا نعم دين مسألنا ما قصدت إن حيزنا بزنا خملس إن حيزنا خملس ندللنا إجزيابير الله معلت اللو زقت علو معلتين جزين ساعتنا اللو إجزيابير الله إذا زقت علون زقن حلون معلت أنت نوحة زيرن شلل زبالن كي مثلنا إجزيابير الله كل جين تايزقبل معلتين ساعتين راح إيو تايزقبل زحلو زسبعة نام الساعة نخدم اللسمة كل جزء بعين محرته يسلز مثلنا أبو ذا كانت يبلغ صوته بقوله أبسما يزلوا محرته يوردلنا أما أمر زلوا معك دما يقنطلنا تمام مالتي مالتي أبسما يزلوا محرته يوردلنا أمر زلوا معك قال يقنطلنا كامرة دزمة سمعت سبع سرهم جوا با سواء نوي بزنا لهم عدنا يناسي سواء نوي كابسما يديو حاومة يوم بس كم مدري كابسما يمسيو سلامت نمتى يعني كم أمر يزول معاتو يقنط أنا رأيه إذا ما عاد نسأله من هناك نحن بأن نجربه حكايات نحن بأن نسرحه سرح سلنا وانا سلز ولد إذا محرد بناتو شرنات بناتو بزح مهراتن نوانا سلز كاب سمعت سلز وردنا بناتو اللي علنا بزلوا مالتي إذا ما عاد كان مدري تبعي بلد ما نحن بأن نسرحه قبل علينا ما عاد سلز مسألنا ስለዚህ እግዚአብሔር አምላክ ሁሉ ጊዜ ነዚህ ነገር እናገበርና እሱ እንተራያና ዝደንገየን ወይ ተዓሻሸወን ወይውን ሸለል ዝበለና ዝረስዑና ይምሰለና ቅዳሴ እግዚ መጀመርታ ተንኮሎ ዲያቆን ዝብለሎ ኣብ ሓጢያ ዝወደቐ ሰብ እንተዳሃሊስ ዘይርሳዓይሞ አይግበር አይረስ ቅዱስ ቤተክርስቲያን ሁሉ ጊዜ ትምህርት ምት سب حاتيات جيرو في مدرسة كله سب نصه كويدين سا صعب كويدين سا نبي تكسينا يبلني سب زيابير عمله هاي تبلني كذا تكسينا كوميلا أي كذا تكسينا هو تبلني زيابير كومي يبلني تايدا
نابيت እግዚአብሔር አምላክ እንመጽን ኮለና ናይ ምሕረት ዝበቅዕ ቁመና ናይ ምሕረት ዝበቅዕ አይምሮን ናይ ምሕረት ዝበቅዕ ትሕትናን አካይዳን ሒስኩም ሙጽግን ትብል ቅዱስ ቤተክርስቲያን እግዚአብሔር ዝደልዮ መስዋዕቱን ንስዩ እቲ እግዚአብሔር አምላክ አባና ዝደልዮ ንስዩ ምክንያቱም እحنا እንዳይና ድኹማ ሰባቲና ምድራውያንና ምድራውያን ክንስናግን ብምሕረት እግዚአብሔርና ደው ንብል ደው ክንብል ተላቆይና ግን ንዑ ቋት ኮይና ንርከባለና باتي يوناس بسبب خلهم لا ينقل يوناس بسبب خلهم سؤال أنا وين تكوين تناسحهم يوم كم حد يعظمون تأساسي ناتي قرار نوحت قرار زنبر عبد القامي ينقل ولا ما يسحقهم يدور ناتي قرار نوحت زنبر عبد قوة زنبرس شلبي بوت خاصة زور زنبر دنز مسر حول سات نبل بعد تاجروا كم وأكاتلو جنت مليسي داش لازم سؤال أنا وين سلستناسحهم كريستوس ما تايلون هايداوين فريساوين سبعنا نويس بتي بيونات سبع خلهم سكت تاكوين ما تماري ساميون نزاولو لزي آدم ويدا مغنياتو بدا ساعات يا بتار حريت ما عندس سبعنا نوي كم وقت تنسيهم كفر دوبيهم ناي كريستوس محرت سجون دمون فيتسوم عن كن كون سجون دمون قريسي بناخذ السنة بسبعنا نوية نخن فرد حلنا نفسنا يحلفنا نهب أي حزن النزي نقول تيجي عمي رامنا خمسين أكن تباركنا نخيل أكن دي كم تنبنا بيتروس نكرسان حوالات نذهبهم سلطان ندك سبعة كسب كنز أكل سلطان ضايبنا سكون دمون وسيتنا نعو آميننا نتزي رجس نتزي حلف كن حلف سلطان ذهبنا كريستوس يحفيرنا مبش تقبل إلنا تفررت خنكون أكنو እግዚአብሔር አምላክ አይحفرن ስለዚህ እግዚአብሔር አምላክና አይነ ልቦናና ከፊቱ ንሕና እቶም ደቅ ዘማብዝ ዘለና ሕጂ በጣም ናይ መጀመርታ ናይ መወዳታ ናይ ለማዓንቲ ክላስ ዘሊ ናይ አንድምታ ትርጓሜ ውዳሴ ማርያም ሕጂ ተዛሪበ አንድምታ ቅዳሴ ማርያም ተዛሪበ ትርጉም አይበንን ምክንያቱ ቀዳም ነገር ቅድምና ኡምንጻና ንሱ ናይ በቃዓት አንድምታ ከተማር አሁን ካሰብ ሓደ ናይ አንድምታ ንغጽምዕና አንድምታ ከማር ተኮይኑ ናይ አንድምታ ከሰምዕ እንተ ኮይኑ ናብ በቃዓት ዝኸለሉ መገዲ መጀመርታ ግን መሰረታዊ ዝኾነ ነገር ግን ንዓና ስለዘድልየና ስለይዛን ዘሎ ንሕና ደቅናን ብበረኸትን ብቅድስናን እንተራና ቤቱ ዓቢና ብጽጉ እንተራ ዓቢና ግን ናብ አንድምታ ክንሰግድ ንኽእልና ናይ አንድምታ ክንሰምዕና እግዚአብሔር አምላክ እንታይ ይብለና ዶ እንታይ ክብል ስለዘርእና ኢልና ብዙ ነገር ክንማራ ምንረኸና ንሕና ጉና ወይ በጻሕና እንደልና ሓደ ዘተሓገብራ ኣለኹ ማርያም ተራኺኑ መሰረታዊ ዝኾነ ትምህርቲ ክማራ ኣለኹ ኣይኮን እዚ ናይ ምርምር ናይ ፎሽን ናይ ሪሰርች ዝባል ትምህርቲ ናይ ዓለማዊ መንራይ መጀመርታ ሓደ ሰብ ናይ መሃይምነት ዝብል እዩ መሰረታዊ ዝበሃሉ እቶም ሃይ ስኩል እንታይ እናበለ ይኸይድ ትምህርቲ ከምኡ እናበለ ምስ ከደ እዩ ናብ ዝበፅሕ ናብቲ ናይ ምርምር ዝበፅሕ አንድምታ ናይ ቤተክርስቲያና ድማ ናይ ምርምር እዩ نحن هذا نعوي بس إحنا نزلنا جينا بس إحنا نزلنا نعنا ندكنا معاد نقينا ورد حج وندقينا انتينا ند نتم دقوا خمسة لهم بس ناس ساعات قربان بخمي قرب خمسة لهم بس عبادنا بس خمسة يوم تزاريكم دقوهم أقرب نتمام زي اللو دماني وربيتكم اليوم محاسدكم اليوم اتفقت وانزل لهم نازنا كرس مالك تزي أرسح لهم ምክንያቱ ዝበዝ ጊዜ ዞም ኩሎም ቃል ንሪኦም ስድሮም ካብ ሒዞም መፁ ልክ ኣብታ ቅዱስ ቁርባን በፃና ሰዓት ኣዋይም መፁ ኣብ ግዜ ቅዳሴ የለው ኣብ ግዜ ትምህርቲ ካ የለው እንታይ ይበሃል ኣይፈልጡን እዮም ኣይሰምዑን እዮም ጥራሕ ኣቑሪብካ ምኻድ ካብዚ ዝዓቢ ክርስቶስ እንታይ መሊስሎም ካብዚ ዝዓቢ ካብ ናይ ዮናስ ትምህርቲ ዝዓቢ ነዛ ወለዶ እዚኣ ካልእ ትምህርቲ ኣይወሃባን ካብ ዮናስ ዝዓቢ ድማ ኣብዚ ኣሎ ተባሂሉ كامنا يونا زعب تمرتي نعنا خالق تمرتي يبلنا بفلاك عبزنا جزية صوم زلنا كابتنا يونا زعب تمرتي جن عبزلنا تتصوم سجون تتصوم لو نايكروسوفت تتصوم على الزب نيزاير عمنا مالك نزل بإمنة بقنعنا بتصبهم تقارن تراوسينا كنت زعابي ينزل لسان هيوت كبرنا زيابير عملاق زي السؤال يمو ذيك عكمت لهم عندي نايكداسي مريم سنقرنا نتوزع الناس يقولون ده نزوسنا نهوات الناس نهوات الزكاة من سمعت ورثي يقبل لنا
ነተም ዝኣው ዘይበፅሕና ድማ እግዚአብሔር ኣምላኽ ንዓ ትበቅዕ ነቲ ሰዓት እቲ ዝበቅዕ እስትንፋስን ህይወትን ይሃበና ብንስሓት ሓፂና ብቅዱስ ቁርባን ተሓቲምና እግዚአብሔር ኣምላኽ ኣፍታ ትመፅእ መንግስቱ ብፅላሉ ይደግፈና ዝተምሃርናዮ ልብና ይሕድረልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። قال يسمعنا ربنا عليه يسمعنا አድነኑ ወርስክሙ በእግዚአብሔር አምላክነ በደገብሮ رايهم والله وقبل يتقبل يتكسان كقدت عليك وبيزو قبل مكول والو لكتين املاكنا ولان يسوع كريستوس وسواك كما تكون مادر لك تزمسوا لازم قدوس الا مسايكم ولا تقواكم ولا صليكم سكدس يتكرسيان الا بلاك موسكاو قدوس ولا سيتكم دمو كورا لكن املاكنا ولان يسوع كريستوس زكبتم اتاتكم يذكر لكم باي بامرو باي برا او يايمرو بزالتي ماركم بزيمسكم በእንተ ስጋው ስጋው ነው ዘቆንተ ደሙ ደሙ ክርስቶስ ኢየሱስ ክርስቶስ ወልደ እግዚአብሔር ወወልደ ማርያም ጸባ ወልደናልና ወልደና ንጽሕት ዓለም ዓለም እግዚኦ ወማረነ ክርስቶስ ወላሰተ ኩሉ ጊዜ በዛለፈ የማረነ ወበዘ መስቀምነ ከማውን ወልደና አሰተ በተክስት ነው ማርያም እግዚአብሔር ያሉ ምስለ ኩልክሙ አሜን። በሰላም ስለሄደ ይኮነ ዘተወሰነ ስራ ወደ መቃባን ነው ይችላል አይደል? ስለ በረከተ ደገግ እንተም ለደረጃ አንሰፈኩልና እንኩሉ ጓሮ ያክሰን ነው ሰው ሁሉ ስነ ደብሮ ነው ሁሉ አቡነ ስለ ሰው ደግሞ ኩብራ ጸጋ ረሳይነ ወሕይወተ ረገምነ በኃይለ መስቀል ለኢየሱስ ክርስቶስ እንኪያከ እግዚኦ ናኩት ነሲአነ ጸጋ ሰላም ለእግዚአብሔር ሰማዕቱ ለና ነይመታችን በራታ ረድኤት ይፍልና ጾምና ይባረክልና ጾምና ይቀድሰልና ስብሐት ቅዱሳን ስብሐት ይግበረና እግዚአብሔር አምላክና ነፍሳት አግብርቲሁ ወአይማቲሁ እግዚአብሔር አምላክና ዝመቱ መንግሥተ ሰማያት ወርሰና እንደዘለና ድማ ፍቅርን ሰላም ይላክልና ማርያም እግዚእ ክብራ ወልደኖ ተኬ ይስሐቅ ኦጓ ማርያም ለተጸጋ ነሳት የሆሚ ማርያም ሳት የሆሚ ቅድስ ውስተ ጽና አብርሃም ይስሐቅ ይጀምረና አቡነ ዘበሰማያት